ዕዙዝ ቦታ ካብ ዝሓዙ ድምፃውያን ሓደ እዩ። ልሕትት ዝበለ ድምፁ ብሰማዕቲ ተፈታዊ ንክኸውን ካብቲ ዝሓገዘ እዩ። ደርፍታቱ ኣብ ታሪኻዊ እዋን ተሰሪሖም ታሪኽ ይፀውዩ። ሰውራዊ ደርፍታት እንክዝከር ደርፉ ግድን ክዝከር ኣለዎ። ተስፋ ልደት ክቡር ዝጊ ብርጌድ ገና ኣብ ፈለማ ምጉባዝ እዩ ምስ ክራር ተላልዩ። ኣብ ሕቑፈ ተጋደልቲ ብምዃን ደርፍታት ገድሊ መሊኹ። በቲ ሰሓቢ ኣዋቃዕ ክራሩ ቀልቢ ተጋደልቲ ስሒቡ። ብኽራሩ ንኽልተ ውድባት ኤርትራ ኣብ ግርጭት የእትዩ። ንሱ ብዘይካ ምድራፍ ካልእ ሓሳብ ስለ ዘይነበሮ እቲ ዝፈጠሮ ግርጭት ኣየቃልበሉን። ሕጂ ክዝክሮ ከሎ ግን ፍሽኽ የብሎ። ነቲ ብደርፊ ጥራይ ዝፈልጦ ገድሊ ገና ኣብ ንሱ ዕድሚኡ ኣብ 70ታት ተጸንቢርዎ። እታ ኣብ ዓዲ ዝመለኻ ክራር ኣብ ገድሊ እውን መሳኒቱ ኮይና። ገድሊ ኣብ መከራ፣ ገድሊ ኣብ ኲናት፣ ገድሊ ኣብ ጸወታ ንሱን ክራሩን ከይተባትኹ ቀጺሎም። ብደረጃ ናይ ሓይሊ ባህሊ ኢሉ ብምጅማር ኩሉ መሳልል ባህሊ ናይ ገድሊ ሓኺርዎ። ተስፋ ልደት ክቡር ዝጊ ብርጌድ መውጋእትን መስዋእትን ቃልስን ዓወትን ብኽራር ገይሩ ኣዚሙሉ። ዓድን ባሕርን ድሕሪ መስመርን እናወፈረ ህዝብን ሰራዊትን ኣነቓቒሑ። በቲ ሓደ ብረት ተሓንጊጡ ጸበል ገድሊ መውጋእቲ እናቐመሰ፣ በቲ ሓደ ክራሩ ተሰኪሙ ታሪኽ እናሰነደ ንሱን ክራሩን መላእ ሓርነት ኣበሲሩ። ተስፋ ልደት ክቡር ዝጊ ብርጌድ ናይ ጥበብ ጉዕዝኡ ብኸፊሉ ገድልን መከራን ለላዕላዩ እናተንከፍና ታሪኽ ክንጸዊ ኢና። ዕላል ምስ ተስፋ ልደት ክቡር ዝጊ ብርጌድ። ሰምበል ብኸመይ እያ ተበጊሳ? ብኽራር ዶ ክንሰምዓ ቅድም? ዛላምበሳ መረብ እሾኽ ኮይና ሓራ ዘይትዝረብ፣ ዘይትስገር ኮይና እንታይ ጉድ ይሕሉ ኣሎ ወሰኑ ክነብር ትብል ኣላ። ካብታ ናይታ ደርፊ ገለ ሓረግ ማለት እዩ። ኣብቲ ግዜ ኮንካ ነዚ ናይ ሕጂ ዘለናዮ ኩነታት ተዓዚብካ ይመስል። ከምዚ ዓይነት ኣጠማምታ ካበይ ዝመጽእ? ሕጂ ኣብ ሩባ ዓዲ ሮሶ ኢና ንራኸብ። ኣጋጣሚ፣ ከመይ ኢሉ እዩ ካብዚኦም ተፈሊ ትኽኢሉ መጺኡኒ። ኣነ ብሪጣንያ ብርሀት ዳንኤል ዝበሃላ ሰለስቴና እንዳዓለልና፣ ምሳና ከዓኒ፣ ወደልሒሎ ዝበሃል ታንከኛ ከዓ ኣብቲ ጥቓይ ነይሩስ ምሳና ጸኒሑስ ፍልይ ይብል። ኣብዚኣ እንዳዓለልና ከለና ኣጋጣሚ ከዓ ብርጌድ ይመጻኒ። እንታይ ክትገብር መጺእካ ብሎስ፣ ከምዚ ከምዚ ኮይና ደይብና ኣለና ሕጂ ናብ ደቡብ ገጽና ድሕሪ ክስታይ ባህሊ ክንርኢ ኢና ዝብለኒ። ኣብኡ እንዳዓለልና ሕጂ ዝገርመካ ኣነ ብሪጣንያ ብርሀት ንሱ እንዳዓለልና መሊሱ ሽዑ ናይ በይንና ክንዕልልሲ ንእሽተይ ኢና ተፈሊና ኣይትኣምነኒ። ንሳተን ኣብ ከምዚ ናይ 2 ሜትሮ ፍልልይ ኣብ ዘለዎ እዋን ተፈሊና። ብሪም ብሪም እዚ ክላስተር ቦምብ ማለት እዩ። መጽያ ኣብዛ ልዕሌና ትኽስክሰልና እሞ ዝገርመካ ካብተን ክልቲአን ኩልና ሓንቲ ኣይኮናን። በርሀትን ብሪጣንያን ግን ከምዚኣ ኢለን እናዓለላ ከለዋ ነታ ብሪጣንያ ወሲዳታ እታ ክላስተር ማለት እዩ። ካብ ጎላጉል ሳሕል ጸሪግናዮ፣ ካብ ኣኽራናት ጎቦ ነዊናዮ፣ ኣኺልዎ ንዓኻ ኣሚኑ፣ ኣኺልዎ ናባኺ ተኸቢቡ፣ መዋጽኦ ኩሉ ስኢንዎ፣ ተኸቢቡ ዓቕሙ ጸቢብዎ። ሃይ፣ ናይ ወትምበል፣ ኣየየ ወትምበል። ወዲ ኪዮት ነገር፣ ኣላምበሳ መርብ፣ ተመረ፣ እሾኽ ኮይና ሓረም ዘይደፍራ፣ ዘይትስከር ኮይና ዓባይ ድንድል፣ ይሕሉ ኣሎ ወሰኑ ከኽብር፣ ዘጸናዮ ዶብና ከይሰግር፣ ዝፈሰሰ ደምና ከይሓሰር። ሃይ፣ ኣየየ ወትምበል፣ ኣይ ወትምበል፣ ናባኺ ተደምዲሞም። ኣቲ ሰምበል ሰምበል፣ ጸገምና ክሓጽር፣ ወዲእክዮ እቲ ነገር። ሕጂ ኣነ ኣብ ተዘክሮይ እንተመጺኻ ካብ ወይኖ ንላዕሊ ሰምበል እዩ ማለት ክትፈትሓለይሲ ድልየት ነይርኒ። ሓቂ ንዓይ እውን ገርመኒ እዩ እዚ ደልካዮ። ሕጂ ይገጥሞም፣ በዓል ሊንጎ ገለ መለ እዮም ገጥሞ መብዛሕትኡ፣ ግን እዘን ደልኩ ሓደ ሓደ ሓሳብ ይህቦም እየ ኣነ። መጀመርያ ክልተ ነገር፣ መጀመርያ ናይ ወይኖ ክገልጸልካ። ወይኖ ካብ ዝኾነ ይኹን ድሕሪ ናደው ግን ንሱ ጥራሕ ኢኻ ትሓስብ። ስለምንታይ? እንታይ እያ ትብል ኣንተ ወይ ትገልጾ ነይራ? ርቡእ ኣልጌን ሳላ ዝቆለፈ፣ ቁሪ ሓባብ ሳላ ዝተገርፈ፣ ሓላስ ብሞገስ ሳላ ዝሓደረ፣ ዋልታ ደንደን ስላ ዘጽንዐ፣ ዓንበርበብ ስለ ዝጸዓረ፣ ዓራግል ኣብ ዓራርብ ስለ ዝጸዓረ፣ ጸሓይ እምቦል ስለ ዝጸወረ፣ ኣብ ዓንበርበብ ስለ፣ እንታይ እዩ ስለዚ ትብል? ካብዛ ኣፍ ደገ ዝተመሊሱ ኣብ ሳሕል ወሪዱ፣ ኣብዚ ደልክዎ ስለ ዝዓረደ ዓሪዱ፣ ኣብኡ ስዒሩ ከም ዝወፅእ ዝገበረ ማለት እዩ። ሕጂ ናደው ምስ ተዘምሰ ይረኣየና ማለት እዩ። እዚ እቲ ተሓሳስባ እቲ ቅድሚ ዝሓለፈ እዩ። ሰምበል ትበሃል መጀመርያ ንሕና ክንወፅእ ከለና ካብ ሳሕል ንደቡብ ክንመፅእ ድሕሪ ባፅዕ እዩ። ብዓዲ ረስቶ ኢና ወፂእና። እቲ ዓዲ ረስቶ፣ ንሕና ብዓዲ ረስቶ ነርና። መዓት ሩባሩባ ሓደ ሽንጭሮ ዓሚቕ እዩ። ትወፅኣሉ ገለ የለን። በቲ ሩባ ወይ በቲ ክትወፅእ ኣለኻ ወይ በቲ። ሕጂ ኣጋጣሚ ኣብኡ ሓንቲ ካብተን ክፍለ ሰራዊትና ሓንቲ ቦጦሎኒ እንድያ ገለ ነይራ ኣብኡ። ኩሉ ሰብ እዩ ነይሩ። ዋላ በዓል ወዲ ኢፍረም ነይሮም፣ በዓል ፍሳያ ወልደ ገብርኤል ነይሮም፣ ዓበይቲ መሪሕነት ማለት እዩ። በታሕቲ ናይ እንዳሳን ሓደን ሕክምና ነይሩ። በቲ ርሑቕ ሕጂ 130 ብድሕሬና ኮይኑ ይትኩስ ንሰምበል ማለት እዩ። እታ ሰምበል እያ ነግረካ። ምስ ተኮሰ ነፈርቲ መጻ። ነዚ ዘለናዮ ቦታ ኣጋጣሚ ኣነ እዚ ቀሺ ብርፍሳያ ተኽላይ ወዲ ኣሃድየ እዩ፣ ብጻየይ እዩ፣ ብጣዕሚ ዓርከይ እዩ፣ ብጣዕሚ ዝፈትዎ ሰብ እዩ። ኣብኡ እታ ወጠለን ነይሩ፣ ካባና ምሳና ባህሊ ነይሩ፣ ድሓር ግን ተወዚዑ፣ ከምቲ ዓንተወይ ዘልኩ ሓደ ጸኒሑ ከይዱ እዩ። ቀሺ ብር ኣብዚ ኣላ ወጠለ ኢለስ ከይደ ክሪኦ ማለት እዩ። ሕጂ ኮፍ ኢልና ኣብዚ ኣለዉ ኩሎም በዓል ብሪጣንያ ገለ እውን ዘለዉ ንዓብል ንዕልል ኢና፣ ጽግዕ ኢልና ንዕልል። ነፈርቲ መጺአን ክላስተር ደርብየን እንዳለ ወሪዱ መሬት ከመይ ገይራ ከም ሰሓትና ብሪጣንያ ሰውያ። ሓንቲ ጓል ዳንኤል እያ ገለ ትበሃል፣ በሪሃ ብሪሃ ትብልዋ ነይራ ሰውያ። ሕጂ ካልኣይ ክትደግም እያ፣ ክትድብድብ እያ። ያላ ሕጂ ኣብቲ ታሕቲ ጽግዕ ኢልና ኢና። ኣብቲ ታሕቲ ገረብ ነይሩስ ሓንቲ ታንክ ነይራ፣ ወዲ ኣልሒሎ ዝበሃል ዝዝውራ። ቀደም ውፋር ነይሩ፣ ዳሕራይ ከቅድሚ ባጽዕ ተወዚዑ። ምኽንያቱ ታንከኛታት ሽዑ ካብ ምውፋር ተወዚዑ ነይሩ። ከይድና ወዲ ኣልሒሎ ኣብ ድሕሪ መጥቃዕቲ ኣብ ናይ ደቀምሓረ ተሰዊኡ። ከይድና ኣነ ቀሺ ብር ኣብዛ ታንክ፣ ኩሉ ሰብ ኣብታ ታንክ ኣቲና ማለት እዩ። ኳሕ ኳሕ ኣይትብል፣ ሰደድ ሰደድ ድሒንና ማለት እዩ። ሽዑ በዓል ብሪጣንያ፣ በዓል ዛደርኮ ዳንኤል፣ ፍስሃ ወልደገብርኤል ከዓ ሽዑ ተሰዊኡ፣ እቲ ላዕሊ ነይሩ። ከምዚ ኢሉ ሕጂ እቲ ናይ ነፋሪት፣ ናይ ሰምበል፣ ነታ ሰምበል ነፋሪት ገይሩ እዩ። ነታ ሰምበል ከም ነፋሪት ከም ዘይትመጽእ ገበራ እቲ 130። ምኽንያቱ ኩሉ ተዓጽዩ ብሰማይ ጥራሕ እዩ ዝኣቱ ዝኾነ ይኹን ዋላ ኣጽዋር ድዩ ዋላ መግቢ ማለት እዩ። ደሓር ንደቡብ ንኸይድ። በቃ ንግሆ ትሪኣ በዚ ልዕሌኻ ትሓልፍ እታ ነፋሪት ትብል ኣስመራ ትምለስ በትብል። ሕጂ ኣስተብሂልና ኣለና። እዛ ነፋሪት እዚኣስ መዓስ እያ ጠጠው ትብል ገለ ዘረባ መጺኡ። እወ ሕጂ እወ እዚኣ ጠጠው ትብል እኳ ተወዲኡ ኣብኡ ከለዋ ኢድነን ምሃባ ገለ ኢኻ ትጽበ ማለት እዩ። ሕጂ ኣተሓሳስባ መጽእ። ሰምበል ትብል ደርፊ ደይንደርፍ ንበሃል ማለት እዩ። ኦኬ። እና ሰምበል ከይደ እታ ዜማ ገይረያ ማለት እዩ። እንጂ ገለ ገለ ምስቲ ዜማ ሓደ ሓደ ቃላት ሓደ ሓደ ክስታይ ትበኻ። እዛ ዛላምበሳ መረብ ትብል ግን ዛላምበሳ ክልተ እቲአን ገይረ ዛላምበሳ መረብ ኢልካ ቁሩብ ክስታይ ኣምፅኤ ሊንጎ ተዓራሪባ እታ ማይ ቤት ኣእቲና። ኣሎ ከምኡ ደርፊ፣ ዋላ ኣብቲ እልል በላ ዝብል ደርፊ። ሕጂ ዛላምበሳ ሲ ክሕሎ ከም ዘለዎ፣ ዋላ ከይዶም ከማንሲ ሰላም ከም ዘይብልና ትእምት እያ። ስለምንታይ ከምኡ መፂኡ እንድሕር ኢልኪ፣ ምናልባሽ ኣነ ባህሊ ናይ 23 ካብቶም ኣብ 83 ክሳብ ደደቢት ከድና ንወያነ ክንጉስጉስ ዝኸድና ማለት እዩ። ጉባኤ ኣካይድ ነይሩ። እቲ መጀመርያ ምሳና እናተባእስሉ ዝመፁ እዋን እዩ። ኣብ ሽዑ ድሓትና ነበሩ ወያነ፣ ልክዕ እዚ ሕጂ ይረኣየኒ። ገለ ይመኝ ነይሩ። እዞም ምሳና ነበሩ ናይ ወያነ ነይሮም ሲ ዓረብ ተዛሪቦም፣ እንታይ እዮም? የኣኺ ገለ ኢሎም ሲ እንታይ ማለት እዩ? ቋንቋና ኣባላሽኹሞ እብሉ ብቲ ክስተ እንታይ ማለት እዩ? ይብል። ሕጂ ክሓስቦ ከለኹ፣ እዞም ሻዕብያ ዝኸዱ ዝነበሩ ብጾትናስ፣ በቃ ከም ገለ ኮይኖም ተቐይሮም፣ ሻዕብያ ቀይርዎም ማለት እዩ። ኣብ ምንታይ ቀይርዎም? ዋላ ሓንቲ ተሓሳስባ እዩ ማለት እዩ። ሕጂ ካብኡ እዩ ዝበቁል እቲ ክስታይቲ፣ እዚ ትጥንቀቕ ማለት። ሕጂ ኩሉ ግዜ እንታይ ሓስብ ነይረስ፣ ንምንታይ እዮም ዓረብ ዝጸልኡ እብል ወያነ። ብጣዕሚ እያ ትገርመኒ ነዚኣ ዝምልሰለይ ሰብ ተድረክ። ሽዑ ኸዓስ ዓረብ ተዛረብ፣ ክስቶም መኪሎም፣ እንታይ ማለት እያ? የኣኺ ኢሎም፣ እንታይ ማለት እዩ? ንሕና እኮ ከምዚ ኢና፣ ገለ መለ ቋንቋኦም ገለ መለ ዝዛረቡና ማለት እዩ። ሻዕብያ እዩ ዝገብሮ ዘሎ ማለት እዩ። ሕጂ ካብኡ ትሒዙ ስለ ዝመጽእ፣ እዚ ዶብ እዚ ክመጽእ ዋን እዩ። ብዝኾነ፣ ሕጂ ከማን ህዝባዊ ግንባር ኣይብሉን እዮም ወያነ። ስለምንታይ እዮም ሻዕብያ ዝብሉ? ህዝባዊ ግንባር ኢሎም ክጽውዑና እኮ ኣይደልዩን እዮም። ሻዕብያ። ሸይጣን ከመይ ጌርካ ተወስኻ ካልእ ክስታይ ኣለዎ። ነቲ ዓረብ መጺኡ ምስ ሃይማኖት ኣተኣሳሲሮም፣ ገለመለ ኣተኣሳሲሮም ከጥቅዑኻ እዩ። እዚ ኣተሓሳስባ እዚ እዩ ንዓኻ ነጸብራቕ ዝገብረልካ ማለት እዩ። ኣንታ እዚ የዋህና ማለት እዩ። ግን ብግህዶ እውን ዝዛረብሉ ሰዓት ነይሩ እዩ። ስለዚ ንወያነ ንኢትዮጵያ ብሓፈሽኡ ምዕባያን ኣሜሪካን ገለመለ ጸብጺብካሲ ክትሕሉ ኣለካ ዶብካ። ከምኡ እያ ትብል። ምኽንያቱ ዝፈሰሰ ደምና ከይሓስር። ንሳ እዮም ዝገብሩ ዘለዉ እዞም ቆልዑ። ካብ ሰምበል ከይሰገርና፣ ከመይ ሰጊርካዮ ጎልጎል ሰምበል ትብል እውን ኣላትካ፣ ምስኣ ካልኣይቲ ሰምበል። እዚኣ እውን ተተብርሃ ጽቡቕ ነይሩ። እዛ ዝሓተትካኒ ከመይ ሰጊርካ ጎልጎል ሰምበል፣ ናጽነት ኣስመራ ምስ ተኣትወ እየ ደሪፈ ሽዑ። ኣብታ ኣስመራ ክራር እዚ ማለት ኣስመራ ምስ ተታሕዘት እየ ደሪፈ። ካብ ምንታይ ተበጊስካ እንተኢልካ፣ ክልተ ነገር ነይሩ። ሓደ ብሂል ነይሩ። ኣብ ሰምበልሲ ሸኾና ፈረስ ድውዕ ደም ክፈስስ እዩ ዝብል ዛንታታት ዝሰምዕ ነይረ። ከምዚ ኣሎ፣ I don't know፣ ከምኡ ይገብሩ እዮም ብዙሕ ግዜ። እሳ እያ፣ ሸኾና ፈረስ። ሕጂ ኣብ ቃል ሸኾና ፈረስ ዝብል ደም ዘውጽእ ከምኡ ሓደ ነይሩ። እሳ እያ። ካልኣይ ነገር፣ ንሕና ኸኣ ከም ተጋደልቲ ኣስመራ ክእቶ ከሎ ብዙሕ ሰብ ክመውት እዩ፣ ሲቪል ማለት እዩ። እዘን ክልተ እየን እዚአን ኣይኮነን። ሕጂ እቲ ጥበብ፣ እንታይ እቲ ጥበብ ከመይ ገይሩ እዩ ሓደ፣ ምኽንያቱ ክድሕን ንኸይድሕን ኩሉ ክጠፍእ እዩ። ዳርጋ ሰብ ብዙሕ ኣይሃሰዮን ሽዑ ክወጽእ ከሎ። ንዓ እያ ሽዑ ከመይ ኣቲኻያ ጎልጎል ሰምበል። እቲ ብሂል ነይሩ እንዲ ግን ሰምበልሲ ንስኻ ብጣዕሚ ካብኡ ንላዕሊ ጥበበኛ፣ ካብቲ ብሂል ጥበበኛ ንላዕሊ ስለ ዝኾንካ ሰጊርካያ ማለት እዩ። ደሓር ሰምበል ዛንታ ናይ ራእሲ ወልደንኪኤል ኣሎ፣ ምስ ኣስመራ ነዚ ዝተኣሳሰረ ውግእ። ካልኣይ ጎልጎል ምዃን ከማን ንኹናት ጽቡቕ ስለ ዘይኮነ እዩ። ስለዚ ጎልጎል ስለ ዝኾነ በቲ ቀደም መስለኒ ኣብ ጎልጎል ስለ ዝዋግኡ እቲ ሸኾና ፈረስ ገለ ዝብል ብሂል ክኸውን ይኽእል፣ ግን ከመይ ኣቲኻዮ ጎልጎል ሰምበል ጸባ ኣድሪርካና ጸባኻ ተደረር ገለ ኢለ ክራር ገይረ ደሪፈያ ማለት እዩ። ካልእ ተላ። ገለ ቁሩብ የስምዓና ዶ? ከመይ ኣቲኻያ፣ ከመይ ሰጊርካያ ጎልጎል ሰምበል ጸባ ኣስተኻና ጸባ ከተደረር እያ ትብል። ሰራዊት ማለት እዩ። ዝበዝሕ ካብ ደርፍታቱ ምናልባት ኣብ ሃገር ዘተኮረ፣ ኣብ ዝነበረ ፍጻመታት ዘተኮረ እዩ ነይሩ እሞ፣ ናይ ፍቕሪ ደርፍታት ነይርካ ዶ? ፍቕሪ ኸ፣ ፍቕርን ገለን ይምልከተካ ነይሩ ዶ? ክስታይ እዩ። ኣነ ሓንቲ ደርፊ ፈቲነ ነይረ፣ ትም ኢለ ምስ መራ፣ ምስ ኣተና ማለት እዩ። ትም ኢለ ካብ ተወሳኺ ይበር። ብዙሓት ኣለዉ ዝፍትኑ ናይ ናብ ገድሊ ዝኸዱ። ግን ናይ ፍቕሪ ደርፊ ሓሲበሉ ይፈልጥ። ምናልባት ካብ ኣርካይቭ ዝረኸብናየን ኣለዋ ገለ ደርፍታት ንምፍልላይ ገለ ቁርብተይ እውን ዝትንትናየን፣ ንግስተይ፣ ዘፍቀረ ሰብ፣ ከምኡ እውን ፍቕራዊ ዛንታኻ ምናልባት ዝገልጽ ኮይኑ ተሰሚዑ ድማ ኣነ ከመይ ዓይነት ደርፍታት እየን ነይረን ንሰን እስኪ ትንክፋ። እሞ እሱ እኮ ተጋጊኻ ተስፋልደት ዘይትብልኒ፣ ከምኡ ፈቲነ ኢለ እኮ ሓንቲ ድያ ገለ ነይረን። ኣይ ከምኡ ይመጻእኩን ናይ ብሓቂ። ብዙሕ ኣይኮነን ኣለኒ ከምኡ ደርፍታት ዝገበርኩ ኣሎ ሓደ ዳሕራይ ማለት እዩ። ብፍላይ ኣብዚ ኣሜሪካ ምስ ከድኩ ዝገበርኩ ሰለስተ ኣርባዕተ ብጣዕሚ ጥዑም እዩ ከማን። ግን ብዙሕ ኣይዝክሮን እየ እሱ። ኣይ ማለት ከምኡ ግበር እኮ ኣብዚ ሕጂ ዘሎ ልሙድ እዩ። እንታይ ይብሉኻስ ትግሬ ዘይትደርፍ ትግሬ ድረፍ ይብሉኻ። የእትዉ ኣለዉ ዋላ ቋንቋ ዘይፈልጡ ምንስ ነቲ ሕብረተሰብ ከተእቱ ክትብል ትገብሮ ነገር ኣሎ። ናይ ተኹሲ ጥራሕ ይደርፍ ይብሉኻ፣ ናይ ስውእ ጥራሕ ይደርፍ ይብሉኻ። ሕጂ ንዕኡ ከተዕግስ ኢልካ ሓደ ክልተ ደርፊ ትገብር ማለት እዩ። ግን ብሓቂ እንድሕር ኮይኑ ሰብ ነናቱ መንገዲ እዩ ዝደርፍ። ብፍላይ ንሕና እዞም ኣብ ገድሊ ዝዓበና ፍርቂ መዋእልና ስነ ጥበብ ተባሂሉ ናይ ውግእን ናይ ክስታይን እዩ ነይሩ። ስለዚ ግን ፈቲነ ኣይተሓዘለይ። ካብ ፍጻሜታት ዝተመርኮሰ እዩ ነይሩ ደርፍታትካ እሞ ፍቕራዊ ዛንታኻ ዝገልጽ ነይሩ ዶ? ፍቕራዊ ዛንታኻ ይመስል ፍቓደኛ ተኾይንካ ማለት እዩ። ንግስተይ ንግስተይ ሓፍተይ ናፍቃሪተይ መን ደለኒ እዩ እናበልኩ ናብየያ። ጋልቢ ጋልቢ ድላይ ክኣዝዚ ኣዳራሽ ናይ ልበይ ከፊተ ሒነያ። መረኺበለይ ትወሓዝ ፍቕራ ሃንደበት ነጺፉ ከመይ ዘበኑ። እዚ ናተይ ዕጫት ንበይኑ በይኑ ኣበየ ዘፍትሖ ጽውጽዋይ ኮይኑ። ኣይኮነን። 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 ብኸምኡ ሓሲበ ደሪፈ ኣይፈልጥን እየ፣ ዝገርመካ። ስለዚ ካብቲ ፍቕርን ዝምድናን ፍቕርን ገለ ዝምስስ ዝተገለለ ኢኻ ኔርካ ማለት እዩ። ኖ፣ ኖ፣ ንዑ ኢለ ሰሪሐሉ ይፈልጥ እየ። ኣነ ንኸፍቅር ገለ በለ ኢለ ገለ ክሰርሕ ደርፊ። ኖ፣ ኖ፣ እቲ ሕብረተሰብ ሓደ ወል ኣለዉ ከም በዓል ተኽለ ተስፋዝጊ ምስ ታሪኾም ዛንትኦም ገለ በለ ተኣሳሲሮም ዝደረፍዎ ኣሎ። ከምኡ ዓይነት ታሪኽ ኣሎ። ናይ ወዲ ኣሚር ኣሎ። ምሉእ ታሪኽ ማለት እዩ። ኣይኮንኩን። ኣበየናይ ኣነ ናይ ፍቕሪ እንደይኮን ኣብ ሽኩሽኳ ዳዕበኹ መንእሰይ ዳ እንታይ ከምኡ ኣይኮነን። ሓሲበ ይፈልጥ ነይ እምበር ከምኡ ዋላ ሓንቲ። ዋላ እዘን ተመርዓኽዋ ሰበይተይ ከማ በጋጣሚ እየ ተመርዕያ። ደሪፈ ገለ ደምጻእኳ ኣይመስለኪ። ከመይ በጋጣሚ? ኣይደረፍኩላን። ደሪፈ ገለ የምጻእኳን ኣነ። ብኻልእ ጻዕረ እየ ነምጽእ። ደርፊ ግን መብዛሕትኡ ሰብ ድረኣዩ እዩ ምሽ ኣለካ፣ ግን ነቲ ሕብረተሰብ ኢልካ ክትደርፍ መስለኒ። ንነብስኻ ኢልካ ከዓ ክራር ትወቅዕ ገለ። እዚኣ። ተመሊሳትለይ እታ ሕቶ። ስለዚ ገለ ድምፃውያን ገሊኦም ብደርፊ ገሊኦም ካብ ብካልእ ህርኩትነቶም ከምዛ ኣጋጣሚ እዚኣ ትረኽቡ ማለት እዩ። መገዲ ገዛኹም ኩሉ ጸሪገዮ፣ መገዲ ገዛና ምንጻፍ ሰሊመዮ። ይጽበ ኣለኹ ጸሓይ ኣብሪኸ፣ ገጽኪ ክርኢ ናፊቐ ዘንጸባረቐ። ኣፍ ደገ ገዛና ገረብ ተኺለሉ፣ ሓረግ ተሰሊሙ ክዕምብብ ጀሚሩ። ይጽበ ኣለኹ ጸሓይ ኣብሪቐ፣ ገጽኪ ክርኢ ናፊቐ ዘንጸባረቐ። መሓመድ ተስፋልደት ትብል መጸውዒት ኣላታ፣ እዚኣ ከመይ? እዚኣ እንታይ መሲልካ? ኣጋጣሚ ኣነ ክጅምር ከለኹ እዚ ደርፊ ገለመለ ማለት ባህሊ ምስ ከድኩ ደርፊ ምድራስ ወይ ምህናፅ ዜማ ትግሬን ትግርኛን ብሓደ እየ ጀሚረ ዝገርመካ። ከመይ ገይረ ለሚደዮ ትደልኩኻ እዩ። በቃ ብኩሉ ፅቡቕ ባህሊ ክኸውን ኣይደቀስኩን። ኣጋጣሚ ከዓ ከይደዮ ማለት እዩ። እዚ ትግሬ ደርስ ገለ ኩሎም ናይ በዓል ወዲ ዓብደላ ብዙሕ ደርፊ ኣሎ፣ በዓል ፋጥና ገለ መለ። ኣብዚ ዳሕራይ እዩ፣ እዚ ድሕሪ 88 ኣብ ዓመቱ ናይ ናደው ማለት እዩ። ኣፍዓበት ከነፃውት ናይ ዓመቱ ተዓዲምና። ሕጂ ሓድሽ መደብ ጌርና ደርፊ። ሓንቲ ኣብዚ ድምፂ ሓፋሽ ብዙሕ ግዜ እያ ትድረፍ። ከምዚኣ፣ ከምዛ እታ ሰምሃር ገለ ትብል ዘይኮነስ ሓንቲ ኣላ። ብዙሕ ግዜ እያ። ነዛ ደርፊ ጌርናያ፣ መሓመድ እዚ ወዲ ኣሰናይን ፋጥናን ኮይኖም እቲ ግጥሚ እንዳተዓረረና ኣቲናዮም ተሓጋጊዝና ኢና ንሰርሕ ንሕና። እታ ዜማ ኣምፅኣ ይገብር፣ ኣላማምዶም፣ ኣላማምዶም። ፋጥና ቀንዲ ደራፊት፣ በዓል ወዲ ዓጣ ትበሃል ነይሩ፣ በዓል ሉላ፣ ኣምና እውን ነይራ። ምኻድ ስኢኖማ እታ ደርፊ። ጥዕምቲ እያ እታ ደርፊ። ክስታይ ደልዮም ዝያዳ ፕራክቲስ ማለት ክሕዝዋ ኣሸጋሪ ኮይኑ። ግዜ ኣኺሉ ሕጂ ወዲ ኣሰናይ ክላ ግደፋ፣ እዚ ኣይክእልዋን እዮም ግደፋ፣ ቀስ ኢልና ዳሕራይ ክስታይ። ኖ፣ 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 ኣይተርፍን እያ ኢልኒ። ሕጂ ክደርፋ ሰብ የለን። ንስኻ ዘይትደርፋ ኢልኒ። ንዓይ። ዋ። ትግሬ ከመይ ገይረ ደርፍ? ትደርፋ? ደርፋ ድየ ኣለኻን ገለ መለ ኣሎ። ባ። ኣታ ዘይትገድፈና ኣኽለኒ እቲ ናይ ክራር ገለ መለ ኣለኒ ሞባይላ ገለ መለ። ኖ፣ ድረፋ ኢልኒ። ፈትይዋ እዩ። ሕራይ ድረፋ ሲልካ እንታይ ኢልካ ኢኻ ከተእትወኒ ኣብቲ ስቴጅ? እንታይ ክብል እታ ኣናውንሰር ተልኳስ እንታይ ኢልኒ? ግደፎ እንዶ ዓራግ ንገብረልካ፣ ኣብዚ ኩፍየት ትገብር ሓመድ ተስፋ ልደት ኢልና ሽዑ ንነግሮ። ታዲያ ጽቡቅ ገይረ ደሪፈያ። ስዕስዑ ነይሮም፣ መዓት ሰብ፣ መዓት ኣፍዓበት ሳዕሲዖም። በዚ ገጢሞምኒ ኣለዉ ማለት ፍሉጥ እዩ። ግን ዝገርም ንጽብሒቱ ሪፖርታጅ ድምፂ ሓፋሽ ኣምፂኣ ባህሊ ሂላል ናይ 16 ኣብ ኣፍዓበት፣ ምኽንያቱ ናይ ናደው ከዓ ዓመቱ እዩ፣ ቀሊል ኣይኮነን። ካብዚ ኩሉ ደርፍስ ሓንቲ ናይ ኣብርሀት ዓጠም ዓጠም ሰሚዐ ትብልን ነታ ትግሬ ናተይ ኢና ኣምፂኦሞ። እዚ ኩሉ ትግሬ ከሎ። ዳሕራይ ግን ለሚኖማ እሶም ደርፍዎ። ናይቲ ቋንቋ ምልከት ግን ካበይ እዩ ዝብገስ? ድልየትን ስራሕን እዩ። እንተ ደኣ ደሊኻ ክሰርሓሉ ክእል እየ ትብል ኮይንካ ናይ ግድን ትፈልጦ ይግድደካ እዩ። ዋላ ፕሮፌሽን ክትከውን ኣይትኽእል ኢኻ፣ ግን ሰምዕ ትዛረብ ባህሪኡን መንገዱን ኩሉ ትፈልጦ ማለት እዩ። ትግሬ ከምኡ እዩ ኣነ በቃ። ሕጂ ከማን ኣብ ዘለኹ ዓዲ ብዙሕ ትግሬ ስለ ዘይዝረብ ጠፊእኒ ዳርጋ ብጣዕሚ እየ ዝዛረብ ነይረ። ምስቲ ባህሊ በቃ ንባህሊ ኢልካ ተጽንዖ ማለት እዩ። ትነብር፣ ኣብኡ ስለ ትነብር፣ ገሊኡ ብዙሕ ክሳይ ኣይግደስን፣ ግን ኣጽኒዐ ከም ባህሊ፣ ከም ትግሬ ብጣዕሚ እየ ዝፈትዎ። ትግሬ ብጣዕሚ እየ ዝፈትዎ፣ ብፍላይ ባህሎም ብጣዕሚ፣ ምኽንያቱ ሓደ ቋንቋ ኣሎ ትግሬ፣ ሰላም፣ ፍቕሪ፣ ገለመለ እዮም፣ ጅግንነት፣ እዘን ሰለስተ እዮም ዝገጥሙሉ። ንሕና ሓደ ሰብ ወሲልዎ ኢሎም ይገጥሙሉ፣ ሰብኣይ ዝወዲ ግጥሚ ገብሩ። ሓንቲ ጽብቕቲ ጓል እንድሕር ሪኦም ይገጥሙላ፣ ይደርፉላ፣ ኮሚታት። ሳዕስዒትን ምስ ወግኡን ክትሪኦ ከለኻ ብጣዕሚ ጥዑም። ስለዚ ኣጋጣሚ ፈትየዮ፣ ዜማታት ምስ ምድራስ ከዓ ምሳይ ከዓ ነይሮም፣ ነቲ ዝገበርካዮ ኣብ ግብሪ ዘውዕሉ ንፉዓት ደረፍቲ ከምኡ ገይረ ማለት እዩ። ተመሊሳትለይ ኣነ እዩ። ተመሊሳትለይ፣ ንዓይ እውን ተመሊሳትለይ። ሰማያዊት ጥልፊ ትብል ደርፊ ኣላትካ። ትርጉማ ርዱእ እዩ። ኣሰራርሓ ከመይ እዩ? እወ፣ እሳ ስታይል ኢለያ፣ እሳ እኳ ግጥሚ ገይረ ዜማ። ነቲ ዛንታ ናይ እታ ጽሕፍቲ፣ እታ ደርፊ፣ እቲ ጉዕዞና፣ ዛንታ ናይ ሰውራ ኤርትራ ጉዕዞ እዩ። ከምዚ ኢሉ ንባርካ ወጺኡ፣ እታ ብባንዴራ ገይረ እየ ዝገልጻ። ንባርካ ወሪዳ ንሳሕል ከይዳ፣ ደሓር ንላዕሊ ገጻ ተመሊሳ እዩ። ነቲ ጉዕዞ ናይ ሰውራስ ብዝተፈለየ ነገር፣ እታ ባንዴራስ ትረኣየካ እያ በለ፣ ከምቲኣ ናይ ሕልሚ ዘልካ። ሕራይ፣ ካብዚ ትወርድ እታ ባንዴራ ፈደረሽን፣ እታ ናይ ኤርትራ፣ እታ ናይ እታ ፈደረሽን ኤርትራ እዩ፣ ናይ ኤርትራ እኳ ኣይነበረን። ግን ንዓኣ ከም ናህና መወከሲ ወሲድናዮ። ካብ ኣስመራ ትወርድ፣ ናበይ እያ ከይዳ እዛ ባንዴራ ኢልካ እንድሕር ኢልካ፣ ንባርካ እያ ትኸይድ፣ ናብ ዓዋተ ገለ ኢኻ ትመጽእ። ሕጂ እቲ ጉዕዞኣ ከም ሓንቲ ባቡር ከምዚ ኢላ ትኸይድ ገይረ፣ ከምኡ ኢለ ሓሲበ ገይረያ፣ ደሓን እያ። ብዘይክኡ እውን እዚ ደርፍታትካ ንጅግንነት ንኤርትራ፣ ንኤርትራ ዝተኸፍለ ዋጋ ዝያዳ ንምግላጽን ንምንጽብራቕን ዝተደርፈ እዩ እሞ፣ ነዚ ሎሚ ዝግበር ዘሎ ኣንተይ እውን ሓሊፍካዮ ወይ ጠቒስካዮ ሓሊፍካዮ፣ ነዚ ዝግበር ዘሎ ጅግንነት ገና ሉዓላውነት ንምውሓስ እውን ንዕኡ እውን ዘእምት ደርፊ ደሪፍካ ኮይኑ ተሰሚዕኒ እሞ፣ ማሰ ዝዓይነታ ደርፊ ኣላትካ፣ ንዓ ተስምዓና። ኣየነይቲ እያ እዚኣ? ኣበይ እያ? ኣነ ሰለስተ ኣርባዕተ ንወያነ ደሪፈ ኣለኹ። ሓንቲ ዋይ እዚኣቶም ትብል ኣላ፣ ሓንቲ፣ ወይዛ ኣስመራ ኣስመራ ኣይትርከብን እያ ርሑቕ እዩ ሰፈራ ዝብል ሓደ ደርፊ ኣለና፣ ሓደ ሳልሳይ ኣሎ። ንሕና ሕጂ ካልእ መዓልቲ ክደርፈልኪ እየ። ካብ ኣልዓልክዮ፣ ብጣዕሚ ዘሕዝን ዓንቶ ገሊጸዮ ነይረ። ብሓጺሩ ነዞም ደቀይ በልዮም ኣሕዋተይ፣ ንኣሽቱ ኣሕዋተይ። በቃ ካብታ ንሕና ትገበርናያ ካብኣ ንላዕሊ እንተዘይኮይኑ ንታሕቲ ትገብርዎ የለን። ኣብ ቅድሚ እዚ ሕጂ ኣነ ሓደ ነገር ክነግሮ፣ ቀዳማይ ነገር ከም ዘልኩ እንታይ ደሊና ወያነ ዶ እንታይ ኢና ጌርናዮ እንታይ ደልዩ ናቱ ጉዳይ ይኹን። እሱ ዝሓልሞ ወያነ ግን ኣብ ዓለም ክትርጎም ዘይክእል ጽሑፍ እዩ። ወይ ኣተሓሳስባ እዩ ድላይካ ክትብሎ ትኽእል ኢኻ። ምናልባት ዝሰምዕ፣ እወ፣ ትሰምዕ፣ ትሰምዕ። ግን ኣነ ከም ሓደ ኤርትራዊ ሕጂ ብድሕሪት ተመሊሰ፣ መሊሰ የሕዋተይን ደቀይ ዝኣኽሉ ፈቐድኡ ክኸዱ ዘሕዝን እንድዩ። ድሕሪ ሓደ ርእሱ እንታይ እንዲሓስብ፣ ትካል በሎ ዋላ ገለ ዓይነት፣ ኣነ ከመይ ዓይነት እዩ እንደ ኣይርዳእኒ። ሓንቲ ከረጋግጽ ደሊ ግን ርሑቕ እዩ ሰፈሩ። ኣስመራ ከጥፍኡ እንድዩ ዝኾለል ዝብሎ ዝኹሉ ኣይ የለን፣ ኣይትሕሰቡ፣ ዘይከውን ነገር እየ ዝብሎ። እዚ መንእሰይ እዚ ከምኡ የለን፣ ኣይትሕሰብዎ። መሽክናይ እቲ ህዝቢ ኣብ ግዜኡ ይሓልፈሉ ኸውን እምበር፣ እዚ ናህና ገለ መለ ወዲኡ እኮ ናይ 400 ዓመት ሕነ ፈድዮም ኣለዉ። ተኸኽበሉ፣ ቻው። ስለዚ በዛ ዘመናዊ ተወዲኣ። ሓሳባት ክትገብር ትኽእል እያ። ሰላም ካልእ ደርፊ ከስክና። ዝክረት ዕጥቅና ትብል ዝያዳ ዕጥቂ ናጽነት ከም ዘምጸ፣ ከም ዘውሓሰ። ኤርትራ ደቅኻ ኣትዮም ማእከል ኣስመራ ትብል ደርፊ ናትካ ክልቲኤን ትዝክረን እንተኾንካ ቁሩብ ክፋላት ንሰማዕ። ኤሪትራ ደቅኻ ኣትዮም ኣስመራ ገለ ትብልዋ። እዚኣ ኣብ ቦለኛ ምስ ከድና፣ እዚአን ኣብ ቦለኛ መጀመርያ ትብል ኣብ ጥልያን ሓደ ፍራንኮ ዝብሎ ኣብዚ ሰኣላይ ነይሩ። ብጣዕሚ ንፉዕ። ንዓ ምላእ ኢሉኒ ከምዚ ክስታይ ትም ኢለ ኣብኡ ከለኹ እየ ድምፂ ገዲፈሉ ከይዱ ሓንቲ ካሴት ኣውፂኡ ነይሩ። ሕጂ እተን ደርፍታት ናተይ ዝነበራ ገለመለ መመላእታ ኢለ ሽዑ እየ ሰሪሐ ኣብቲ መንገዲ ትም ኢልና እንዳኸድና። ምሽ ኣለካ ዜማ እንዳሓሰብካ ክራር ክትሕዝ ከለኻ ትም ኢልካ ሓደ ጫፍ ትገብር፣ ድሓር እንዳመላእካ ሓደ ደርፊ ብጣዕሚ ጥዕምቲ እያ ነይራ እሳ። ስለዚ ግዜ እንተረኺብና እንዳልካ ደኣ ምርዋሕ ኣሎ እምበር እዩ። ተመሊኦ እሱ ኣይተሓዘለይ እምበር ሕጂ ብዙሕ ደርፊ ኣለና። ኣነ ሓሶት እያ ቀያሕኒ ዳርጋ ረሲዐ እየ። ሓያል ኣሎ ደርፊ ግን ቁሩብ ክስታይ ኣድልየኒ ግዜ ኣብቲ ዘለኹ ዓዲ ኸዓ ስነ ጥበብ ካብ ገዝኡ እንተወፂኡ እንታይ ከም ዝኸውን ካባይ ንላዕሊ ኣብነት የሎን። ብዙሕ ነገር ምሰራሕኩ እፈልጥ እየ። ሰባት እውን ከም ዝሰርሕ ኣምኑ እዮም። ግን እቲኣ እኽሊ ኣብ ዓውዱ ሰብ ኣብ ዓዱ ናብ ስነ ጥበብ ትኸፍእ። ስነ ጥበብ ኣብ ዓዲ ቶታሊ ክንደይ ካባይ ደርፉ ንላዕሊ ከይዶም እዮም። በጀካ ኣብቲ ግዜ ሰውራ ከለዉ ብዙሕ ዝሰርሕዎ ኣብ ደገ ነይሮም። ኣብዚ ዘበን እዚ ግን ኣብ ደገ ዘሎ ኣድማዒ ዝኾነ ስራሕ ስነ ጥበብ ዝሰርሕ ኣሎ ትብል ኣይትኽእልን ኢኻ። ኩሎም ርእይዎም እዞም ኣብዚ ቁሩብ ፈቲኖም ዝኸዱ ዝኾነታት ገለ መለ ክሰርሑ ኢሎም ብዙሕ እዮም ዝፅዕሩ። ኣይከኣልን እዩ። ኣብዚ ክትህሉ ኣለካ። ግን ብዓቕምና ከም ስነ ጥበብ ኣነ ሕጂ ዋላ ኣብ ገዛይ ኣርባዕተ ክራር ኣለዋ ንውሽጢ ገዛይ ባዕለይ ዝሰራሕክወን ገለ መለ ኪቦርድ ኣለኒ ኦርጋን ማለት እዩ። ኩሉ ኣሎ ንንዓይ ኖኒ ክዘውር ገለ ኖ ንዓይ ነዛ ነብሰይ ክራር ወቃ ካብ ስራሕ ስነ ጥበብ ከምዚኣ። ስለዚ ድሕሪ ናጽነት ድሕሪ ስደት ሲ ኣይቀጸለን ጥበብ ማለት እዩ። ኖ ኣሎ ግን ክሳይ ኣይኮነን። የለን። ሰሪሐ በቃ ኢልካ ከምዚ ክመፅእ ኣይክእልን። ትሓትኒ ነይርኪ ምሽ? ደርፊ ንትግራይ ነዞም ወያነ ዝምልከት ደርፍታት ነይሩ። ፅቡቕ ፅቡቕ ዝኾነ ግን ከምኡ ጥራሕ ህር ስለ ትብል እዩ ኣፃቢብካ ማለት እዩ። ኣፃቢብካ ከዓ ዝኸይድ ስነ ጥበብ የለን። ኣዳዕዲዕካ ኮፍ ኢልካ ዝስራሕ ነገር እዩ። ንስነ ጥበብ ብዙሕ ኢኻ ሳክሪፋይስ ትገብረሉ። ሓደ ሓደ ግዜ ብዙሓት ክሪኦ ክሓስቦ ከለኹ ስነ ጥበብ ሲ ሓዳርካ እዩ ዝብትን ትፈልጢ። ኣየንብረካን እዩ። ብጣዕሚ ሓያል ዝኾነ ጥበብ እዩ። ምኽንያቱ ግዜን ስፔስን ዝደሊ ስራሕ እዩ። ዋላ ሪላክስ ክኸውን ኣለካ እኮ ሰብ ኮንካስ ክስታይ ክኸውን ኣለካ። ስለዚ እዚ ክንሱ ካብ ዓድኻ እንድሕር ወፂእካ እሞ ግደፎ። እንታይ ኢኻ ክትርኢ? ንመን ክትደርፍ? ካሊእ ኢኻ ክትርኢ ትበላ። ስለዚ ከቢድ እየ ዘሎ። ስለዚ ድሕሪ ናጽነት እቲ ናይ ጥበብ ጉዕዞ ከምቲ ዝድለ ኣይቀጸለን ማለት እዩ። ርግጽ። ሕራይ ኣብ 92 ኣብ 20 ሰነ ዝደረፍካያ ሓንቲ ደርፊ ኣላ፣ ናይ 20 ሰነ እያ፣ ሰማእታትና እትገልጽ ማለት እዩ። ከመይ ኣሰራርሓ ንሳ? ደሓን ኣሎ መጻብር እንዳኻ፣ ደሓን ኣሎ ጎልጎል ናይ ዓድኻ። ሊላየ ኣኻይ ሊላየ፣ ከም ሕድርኻ በጺሐ ገዛኻ፣ ሓቒፈ ስዒመዮ ወድኻ፣ ይመጸል ንዓኻ። ስዉእ ብጻይ ከመይ ይነብረኻ፣ ትኽእሎ ዶ ጽምዋ በረኻ፣ ቁሪ ጸሓይታ ከመይ ይገብረካ፣ ካብ ወቓዕካ ብጾት ተፈሊኻ፣ ካብ ወቓዕካ ብጾት ተፈሊኻ፣ ትኽእሎ ዶ ጽምዋ በረኻ። ቀውዒ የለን ዕየት ከይጸዓርካ፣ ሰዊት የለን እኽሊ ከይዘራእካ፣ ሃገር የለን ጀጋኑ ከይሃብካ፣ ዓወት የለን ቀያሕቲ ከይሃብካ፣ ሃገር የለን ጀጋኑ ከይሃብካ፣ ዓወት የለን ቀያሕቲ ከይሃብካ። ሊላየ ኣኻይ ሊላይ፣ ከም ሕድርኻ በጺሐ ገዛኻ፣ ሓቒፈ ስዒመዮ ወድኻ፣ ይመስል ንዓኻ። ሽዑ ምስኣ ገድሊ ምስ ኣተወ ከቢድ ነይሩ እቲ ግዜ። ናጽነት ኮይኑ ወርሒ፣ ክልተ ወርሒ፣ ሰለስተ ወርሒ ጽቡቕ ከይዱ፣ ሻሕሻሕ ገለ መለ ማለት ክውን ኮይኑ ማለት እዩ። ሕጂ ሕቶ መጺኡ፣ ትሓስብ ኢኻ፣ ክንደይ ሰብ ኢኻ ቀቢርካ መጺእካ። ሕጂ ኣብቲ ባህሊ እንታይ ክንገብር ኣለና ገለ ኢኻ ትብል ትሓስብ ኢኻ፣ ንደርፊ ከተውጽእ ገለ እንተልዩ። እንታይ ትብላ ንሓንቲ ሰበይቲ ኣርባዕተ ደቃ ሓሙሽተ ደቃ ዝቐበረት ኣብቲ ሰዓት? ኣኺሉ እዩ። ዝቕየር ነገር የለን። ምቕባል ጥራሕ እዩ። ጽንዓት ምግባር ጥራሕ እዩ። እታ ደርፊ ብጣዕሚ ደስታ እያ ትገብረካ። ኣኺሉ እዩ። እንታይ ሕጂ እሞ ማለትሲ ታሪኽ ገይሮም ከይዶም እዮም። እቲ ዓንተወይ ዘልኮ ሰብ ሰብ እዩ ዝኽፈል፣ ግን ናጽነት ብዋጋ ሰብ ከም ዝወጽእ ኢልካ ሽዑ ኣኺሉ እዩ ትብላ። እንተ ተጸናንዕ ማለት እዩ። ንነብስኻ ሕጂ ከምኡ እያ ትገልጽ እታ ደርፊ። ትገልጾም እያ። እያ ዝብለካ። ድሕሪኣ፣ ድሕሪ 83 84 ደሪፈ ኣይፈልጥን፣ ዋላ ኣብ ክራር። ኣይተሓዘለይ። ከቢድ መልእኽቲ ስለ ዘለዋ፣ ንዓኻ እውን ትረዝነካ፣ ትኸብደካ ትኸውን፣ ክትደግማ። መብዛሕትኡ ዋላ ሊላይ ብዙሕ ግዜ እዚ 10 20 ዓመት ኣይደረፍኩን። የጽልኣካ። ደሓን ናብ ካልእ ሽፍት ክንገብረካ። ደንጽዩኒ እኮ ትብል ደርፊ ኣላ። እንታይ ከም ዝደንጸወካ እሞ ንገረና፣ ብኣ ክንዛዝም ኢና። ኦኬ፣ ደንጺኒ፣ ደንጺና እኮ እሳ እንድያ እታ ዋይዚኣቶም ኢሎም ዘለዋ ናይ ትግራይ እንድያ። ይገርም እዩ። ንሓደ ሰብ ብህይወት ዝነበረ ኣብኡስ ወያነስ ንህዝባዊ ግንባር ጭባራ ገይሩ ክሃርሞሲ ከመይ ዓይነት ፊልም ኢለ እየ ዝሓስብ። ይደንጽወካ፣ ይገርም እዩ። ኣንቶ ኢልካ እንታይ እዩ? ኣብ ፈልከት ርሒብ ክዕለሙ ከለዉ ንሕና እንዳሉ በትሮም ሒዞም ከምዚ ክዳን ደይብሎ መጸ፣ መዓት ክዳን፣ መዓት ሳእኒ፣ መዓት ብረት፣ መዓት ገለ መለ ኣምጺእካ፣ እዚ ኩሉ ዓሊምካ ምሂርካ፣ ዋላ ሓንቲ ነገር ባህሊ ጌርካስ፣ በቃ፣ ትብል ጭፍጭፎ ኣይድንጽወካን። ሰብ ከመይ ዓይነት ኣእምሮ ከም ዘሎ፣ እንታይ ዓይነት ማሕበር እዩ እዚ ናይ ወያነ ዝበሃል፣ እንታይ ኢና ጌርናዮ? እታ ንሳ እኳ ትረጽ፣ እንታይ ስለ ዝገበርና ኢና? እቲ ንዓ እያ እታ ደርፊ። ደንጺኒ በቃ፣ ደንጺና እኮ እዚኣቶም እያ ትብል። ክንዲ መልሚሉ ዝዓለመ፣ ክንዲ ዘስነቐ፣ ክንዲ ከምዚ ዝገበረስ፣ ክንዲ ዝግብኦ ኣይግብኦን እዩ መንግስቲ ኤርትራን ህዝቢ ኤርትራን ንምባል እያ እታ ደርፊ። ቅድሚ ቁሩብ ሊላይ ትብል ደርፊ ኣብ 20 ሰነ ዝተደርፈት እያ፣ ንሳ እውን ኣብ 90 ዓመተ ምህረት ገምጋም ንሳ ክደርፈልና ጸኒሑ እሞ፣ ብዛዕባኣ ገለ ኣሰራርሓ ዘሎ ዝኽርታት ጽቡቕ የዕሊሉ ተዛዘምና ከመይ ይመስለኪ? ጽቡቕ። ብርጌድ ከመይ እያ እዚኣ ሊላይ ትብል? ሊላይ፣ ኣኻይ ሊላይ፣ ከም ዕድኻ በጺሐ ገዛኻ፣ ዓቕሊ ፈቲሑኒ ወድኻ፣ ዓቕሊ ፈቲሑኒ ወድኻ። እወ፣ ሽዑ እቲ ካልኣይ ገጽ ድሕሪ ናደው እንድያ ተሰሪሓ፣ 89 ገለ እያ መጀመርያ። ባጽዕ ምስ ወጸት፣ ብጣዕሚ ዋላ ኣብ ደቡብ ገለ በለ። እቲ ኣመጻጽኣ እንታይ እዩ? ከበሳ ክንወጽእ ኢና ሕጂ ኦሮማይ ማለት ሲ፣ ናደው ደምሲስዎ ባጽዕ ተታሒዙ። ሕጂስ ምውጻእና በቃ ከይድ ኣሎ። ኦረዲ ናህና ኣሃዱ 16 ድሕሪ ከባቢ ዓዲ ቀይሕ ድግሳ ገጹ መጺኡ ኣሎ። ሕጂ ኮፍ ኢልና ኣብ ትሊንጎ ንዛረብ፣ ስምዓኒ እንዶ፣ እንታይ ክንብል ኢና፣ እዚ ኩሉ ተሰዊኡ ዘሎስ ክንገር ኣለዎ እምበር ኢልና ዘረባ ነልዕል። ካብ ሕጂስ ከነለማምዶ ኣለና። እሲ እዚ ዋጋስ ማለትሲ፣ እዚ ዝመጽእ ዘሎ ዓወትሲ ዝኽፈሎ ነገር ከም ዘተዘኻኽሮ፣ ዋላ ፍልጥ ተኾነስ ተጸናንዕ። ደሓር ኣነ ዜማ ኢለ ከይደ፣ ሓንቲ ዜማ ገይረ መጽእ፣ እታ ቀዳመይቲ ሊንጎ ኸኣ ግጥሚ ገጢሙ እንጂ ተዘራሪብና። ሕጂ እንታይ ተባሂልና ነይርና? ሽም ከይነውጽእ፣ ሽም እሞ መን ክብሎ፣ ሽም ኣይንገብረሉና። ይሄ ኣርቢጂ ተልካ ኣርቢጂ ዝበሃል ወደይ እዩ ገለ ክብል እዩ። ዕንሹ ተልካ ዕንሹ ትበሃል ጓለይ ንጓለይ እዩ ገለ ክመጽእ እዩ፣ ሽም ኣይንገረላ ተባሂሉ። ኦኬ፣ ኣብኡ ከለኻ ኢሉ። ኣብታ ሓንቲ ደርፊ እታ ንጽል እታ ቀዳመይቲ እታ ሓውሲ ኣውሎ ዘላ ጌርና እተን ግጥምተን ሓንቲ ኮይናትኒ እንዳተለማመድኩዋ ከለኹ። ንዓ ሕጂ ንእሽተይ እምበኣር መመላእታ ከምዚ መዕረፊ ኢለ ሊላየ ኢለ እታ ሊላይ ትብል ዘላ ግጥማን እታ ዜማን ገይረላ። እታ ደርፊ ኣማውታ ብዙሕ ዓይነት እያ ትብል ኣርእስታ። እታ ሊላይ ግን ወሲዳታ። ከምዚ እዩ፣ እዛ ናይ ባጽዕ ዘልካዮ፣ ኣብ ባጽዕ ምርኢት ነርኢ ነርና፣ ድሕሪ እቲ ቅብጸት እዩ። እዚ ናይ ባጽዕ ቅብጸት ኣብኡ ነርና፣ ኣብ ሽዑ እንዳ ባልቤዝ ነርና። ድሕሪኡ ምርኢት፣ ድሕሪ ወርሒ ድዩ ክልተ ወርሒ ምርኢት ጌርና ኣብ ሲነማ ኣይድያ ድገለ። ሓደ ጻዕዳ ነይሩ፣ ጋዜጠኛ ድዩ እንታይ ክገብር መጺኡ ነይሩ፣ መንእሰይ እኮ ነይሩ፣ ጻዕዳ እዩ፣ እንግሊሽ ይዛረብ። ሊላይ ደርፍ ብምሉእ ህዝቢ ምስ መዓት ጓይላ ጸኒሑ ብብኽያት ጥዋዕ ኢሉ። ምኽንያቱ ምስቲ ሽዑ ዝወረዶ ግደፎ ብሓፈሻ። ሕጂ መጺኡስ እንታይ ኢሉ ሓቲቱኒ ብድሕሪት፣ ስማዕ እስከ፣ እንታይ እንግሊሽ ሰምዕ፣ ንመን ኢና ሓደ ሓቲትዎስ፣ እንታይ ትብል ዘለታ ገለ ተልኮስ፣ እንታይ ስለ ዘልካዮ እዚ ህዝቢሲ ክሳዕ ክንድዚ ዝበኪ ኢለኒ። ክላስ ጻዕዳ እንዲ፣ ክላስ ቆልስኻ እንታይ ክርዳእካ ግደፎ ኢለ ከይደ። ምኽንያቱ እንታይ ይምልከቶም ኣብቲ ሓንጎለይ ንሳቶም እዮም ከምኡ ዝገብሩ ኣለዉ። ምስ ናይ በዓል ኣሜሪካ ክላስ እንታይ ይምልከተካ ግደፎ፣ እንታይ ነገር ግደፈኒ በለ ኢለ ዓሪቐ። እሱ ኸውን ነቲ ብዙሕ ግዜ ደፊኤ ደይደርፈሉ ብጣዕሚ እንታይ ይገብር ግን ከምኡ እዩ። ከምኡ ዓይነት ርእየ ይፈልጥ። ኣብቲ ሰዓት እቲ እቲ ደርኮ እቲ እተን ነፈርቲ ንሕና እንዳበልበዝ ኢና ካብቲ ዕዳጋ መፂእና እንዳበልበዝ መዓስከር ናብኡ ኢና ክንከይድ ዝብለካ መንገዲ ውይ ውይ ኮይኑ ብጣዕሚ እቲ ሰብ ከምኡ ዓይነት ርእየ ይፈልጥ እየ። ኣነ እንታይ እየ እታ ሓንቲ ክብላ ዝኽእል ብርጌድሲ፣ ሕጂ በዚ ሕጂ እውን መሊሶም እንድዮም ኣዘኻኺሮምኒ ማለትሲ፣ ኣብቲ ናይ ትግረ ኣስመራ ኣብ ብርዓ እዚኣ ይማ ገለ ክብሉ ጸኒሖም። ድሮ እውን ንሱሲ እቲ ግዜ ስለ ዝኸደ እውን ኣብ ምርሳዕ እንዲና ከይድና። ሕጂ ክትሪኦ ከለኻ ኣነ ናይ 23 ማለትሲ ኣድናቒ ሰማዒ እየ ኣብቲ ግዜ እቲ ማለትሲ ሓይልታት ከለኹ እምበር፣ 16 ሓድሽ እየ ኣብቲ ክስታይ ድሕሪ ቀቅድሚ ናደው እየ ኣብ ክስታይ ዝመጽእ። ግን ካብቲ ንሱ ብድምፂ ዝተፈልጠሉ ወይ ዝደረፎሲ እቶም ዝሃቦም ዝዓደሎም ዝደየመሎም ዝደረሰሎም ሰባት ዝተፈልጡሉ ይበዝሕ ዝብል ኣብቲ ሜዳ። ምኽንያቱ ሕጂ ክንዝክር ጸኒሕና ብዙሕ ንጽገ ሂቡ፣ ብዙሕ ነብርሀት ሂቡ፣ ብዙሕ ንኻልኦት ሂቡ፣ ዜማታትን ደርፍታት ብዙሕ ንበዓል ፋጥና፣ ንበዓል ወዲ ዓብደላ። ግን ክትሪኦ ከለኻ እዚ ኩሉ ዜማታት ቤስት ዝበለጸ ዝበሃል ኣብቲ 23 ወይ ድሕሪኡ 16 ማለት ካብቶም ዝበለጹ ማለት ካልኦት እውን ምስኡ ኣለዉ እንድዮም፣ በዓል ዛግር ካልኦትን። ሕጂ ንሱ እዚ ኣብቲ ናይ ድምፂ ኣብ ዳሕራይ ግዜ እዩ ዝብል ታሽሚ ዘለና። ምኽንያቱ ሕጂ ንኣብነት ዕልል በላ ብል ነይሩ ካብተን ዝዝክረን ደርፍታት እዩ። ሕጂ ኣነ ዝመፀኽዎ ድሕሪ ናደው እዩ። እዚ ቀቅድሚ ናደው እየ 16 ዝሰሓብ። ሕጂ ካብቶም ዝበልኩሃሲ ናይ 23 ኣድናቒ እዩ። እዚ ኩሉ ደርፍታት ናይ 23 ጥይተይ፣ ናይ ለይቲ ጉዕዞ፣ መርከብና፣ መሃይ፣ ኩሉ እዚ ኣብቲ ናይ ሰራዊት ንባህሊ ውድብሲ ካብቶም ዝወዳደሩ ሞዴል ናይ ባህሊ ውድብሲ ካብቲ ናይ ውድብ ሞዴልና እንድያ። ዋላ 10 ግዜ ይወዳደር እቲ ካልእ ክፍሊ ሰራዊታት እምበር ንሳ ኩሉ ግዜ ካብቲ ናይ ክፍሊ ሰራዊታት ካብ ናይ ብርጌዳት ወወሲዳ ዘትፀበቀ እያ ዝወስዱ ነይራ። ስለዚ እዚኦም ጉጅለ እዚኦም እዮም ፅልዋ ናይ 16 ዳሕራይ። ኣነ ክመፅእ ከለኹ 16 ከዓ ናይዚ ፅልዋ ዝነበሮም እዮም ማለት እዩ። በዓል ብርጌድ ፀኒሖም ነቶም በዓል ትዊቶ፣ በዓል ወዛግር፣ በዓል ፅገ፣ ካልኦትን ባህሊ ውድብ እዮም ተሳሒቦም። ስለዚ እዛ ጉጅለ እዚኣ ሽዑስ ደኺማ ነይራ። እሲ ካብ ሓደ ካብቲ ክስታያ እቶም ቤስት ዝበሃሉ ናታ ሳይዝ ዝተወስዱላ ማለት እዩ። ስለዚ ብርጌድ ክሪኦ ከለኹ ሽዑ ኣብነት ኣነ ንሱን ሓንቲ ካብተን ዝሰራሕና ዝዝክራ ስጋ ሕጂ ዘላ ኩሉ ግዜ ጥበብሲ እናኸደ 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 እናተጀመረ ዳሕራይ ፒክ ኮይኑ ዝበለፀ ዝበለፀ ይተርፍ። ሕጂ 16 ክንብል ከለና ብዙሕ ደርፍታት እዩ ነይሩ። ግን እንታይ ዝዝክር እንታይ ኢልካ ሕጂ ንዝኾነ ሰብ፣ ሰምበል፣ ዕልል በላ፣ እዛ ስዋኣት፣ ከምኡ ዓይነት ክስታያት ይሽሙ ኸውን እዩ። ሕጂ ጸብለል ክብል ከሎ ክትሪኦ ከለኻስ ናይ ብርጌድ ጸብለል ይብል ኣሎ። ኣብ ናይ 16 ምፍራስን ምህናጽን ትብል ኮሚተ ነይራ። እዛ ምፍራስን ምህናጽን ትብል ተፍርስ ጥራይ ኣይኮንካ፣ ትሃንጽ ከኣ ኣለካ። ንስኻ እዛ ደርፊ እዚኣ ሕማቕ ኣይትብልን ኢኻ። እዛ ደርፊ እዚኣ፣ ኣብዚ ግጥማ፣ ኣብዚ ከምዚ፣ ከምዚ ክትመሓየሽ ኣለዋ ማለት በዓል ወዲ በረምበራስ ካብዞም ዝበዘላ ዓበይቲ ካሊእ ማለት ኣብ ተመክሮ ዘለዎም ኣብቲ ሕብረተሰብ ቅድሜና ማለት ንሕና ምናልባሽ ንኣሽቱ ከለና ዝመፃና ስለዚ ሕብረተሰብ እውን ኣፀቢቕና ክስታ ክንገብሮ ይንኽእል ኢና። ዋላ 10 ግዜ ክስታይ ንኽእል። ሕጂ እቲ ኮሚተ ምፍራስን ምህናፅን በዚኦም ተሃንፀ እዩ። ብርጌድ ኣሎ፣ ድበረምበራስ ኣሎ፣ 16 ይዛረብ ዘለኹ። ደቂ ኣንስትዮ ኣለዋ፣ ካልእ ኣሎ፣ ንሕና ኣለና፣ ኩሎም ማለት እዩ። ሕጂ እቲ ምፍራስ ምስኡ ምህናጽ ኣሎ። ሕጂ እቲ ናይ ብርጌድ ክስታይ እቲ ስራሕ ኣብኡ ይወርድ። እቲ ሓደ ከም ፕሪንሲፕል ከኣ ዝነበረትና ኣብ ጉዕዞ ምሽ ኣለካ ደርፍስ ድሕሪት ስለ ዝወጸት ወይ ሓንቲ ጥበብ ድሕሪት ስለ ዝወጸት ወይ ክንከይድ ከለና ኣብ መገዲ ስለ ዝወጸት ዝበሃል የለን። ጽቡቕ እንተኾይኑ ምእታው ጥራይ። ሕጂ በዓል ዕልል በላ በዓል ሰምበልሲ ኣብኡ እየን ዝወጻ። ሰምበል ሕጅስ ኣብዚ ናይ ሓኸልና እንዳ ደቆ እቲ ሰምበልሲ ጉራዕ ሽዑ ናይ በዓል ጉራዕ ኲናት ነይሩ። ማለት ሓያል ኲናት፣ ጠሎነታት ገለ መለ፣ ጠሎነ ዝኣክል ዋላ ሓይሊ ዝኣክል ታንክታት ክሳይ ዝገበራሉ፣ ብጣዕሚ ሓያል ብናጽነት ንምምጻእ ኣብቲ ቀረባ ግዜ ዝገበረሉ ኣፍ ደገ ማዕጾ። ሰምበልሲ ብረት የርክባ ነይሩ እቲ ግዜ እቲ። ሰምበል ሽዑ እያ ወጺኣ። ሰምበል ክትወጽእ ከላ ብርጌድ ይውጽዋ፣ ብርጌድ ግን ኣይደረፋን ማለት እዩ። ብርጌድ ግን ኣይደረፋን፣ ናተይ ኢሉ እውን ኣይወሰዳን። ኣብቲ ዜማ ማለት እዩ። ስለዚስ ሰለስተ ሰብ ስለ ትገብር፣ ሰለስተ ሰብ ነቲ ካልእ ሰብ እያ ንሃብተላሲ እያ ተዋሂባ ሽዑ። ፍትሕዮ እቲ ነገርሲ፣ እንታይ ኢኺ ስእልኪ ትዕምጽና ዘለኺ እያ እታ ደርፊ። ሕጂ ናይ ብርጌድ ዜማ እዩ። ዕልል በላ ከምዚ ኣሽብር ዝበሎ ዕልል በላ ንሱ ባዕሉ ደርፋ ነበረ። ዕልል በላ ቀሪብና ኣለና፣ ገለስ እቲ ይረኣየካ ማለትሲ ድቕድቕ ዝበልካ ኣስመራ እዩ ኮይኑ ዝስምዓካ ሽዑ። በቲ ክሳብ ክትሪኦ ከለኻስ ዋላ ሓያል ኲናት ከም ዘለና ቅድሜናስ፣ እታ ደርፍስ ሓያል ናይ ምክልኻል ወይ ናይ ምጥቃዕ ናይ ገለ ከም ዘለና ኣይተርእየካን እያ። ከምዚ ጥሒስና ንሰግሮ፣ ድሕሪኡ ነዚ ናይ በዓል ጉራዕ ሓያል ኲናት ዝተኻየደ፣ ማለት ስኒ ምድምሳሱ፣ እዚ በዓል ጊንዳዕ ዝዕልልዎ ገለ መለስ ድሕሪኡ፣ እዚ ዕልል በላ ሕጂ ሽዑ፣ 16 ስኒ ድሕሪ መስመር፣ ንድሕሪ መስመር ንበሎ ዋላ እንታይ ባጽዕ ከይድናስ፣ ዓዲ ቀይሕ ገለ መለ ዳርጋ ሽዑ ክስታይ ኢኻ ትገብር ከኣ። ባህሊ ውዱብ ከኣ መጺኦም እዮም ሽዑ በዓል ጸገ ገለ። ምኽንያቱ ካብ ወጻኢ መጺኦም ነይሮም፣ ክዳኖም ጽቡቕ ገለ፣ ንሕና ካብ ሚላኖ ጌርና ምስኦም ተዓዲምና። ግን ተወዳዳሪ ስራሕ ጌርና ኔርና ሽዑ። በየን ንብገስ ኣለና ክትሪኦ ከለኻ ከኣ ኣብቲ 16 ሽዑ ኣብ 88 ድሕሪ ምፍራስ ናደው ጸጋማይ ግንባር ናብቲ ማጥቃዕቲ ገለ መለ እዚ ሽዑ ዘሕዝነኒ ክስታይ ከማን፣ ነዚ ክልተ ደቂ ኣንስትዮ ካብተን በላሕቲ ዝበሃላ ኦርጋኒስታ ቀንዲ ናህና ማለት እዩ። ሓንቲ ከዓ ዓባይ ተዋሳኢ ኦርጋኒስታ ይርጋኣለም ባህረ፣ ትርሓስ እስቲፋኖስን። ኣብ ባሕሪ ክንሕምስ ምስ ከድና፣ ድሕሪ ምርኢት ጎላጉል ኣርኢናስ፣ ኣብቲ ባሕሪ ምስ ከድና፣ ቦዮ ተማሊእና ኣለና፣ ኮማንዶ ገለመለ ናይ ባሕሪ፣ ግን እቲ ባሕሪ ወፊሩ ጸኒሑና፣ ኩሎም ወዲ መረመራ ዞም ዘሎ ገለ፣ እሰን ሕጂ ካብተን ክኢላ ዝብላ እቲኣ ፈታኒት ናይ ክስታይ እያ፣ ጓል እስጢፍ ከኣ ጓል ባጺዓ ትበሃል፣ ጃሎን ሒዘን ከይደን፣ ማለት ኣብኡ ክልተ ኣዋልድ ወሲደና እቲ ባሕሪ፣ ዓሳ ቀባዕቲ። ዘሕዝነኒ ሽዑ ማለት ቀዳማይ ዑደትና ኣብኡ ክስታይ ነበረት። ድሕሪኡ ናብ ኣፍዓበት ምስ ተመለስና እውን ክንዲ ኮፍ ንብል፣ እቲ ርእይቶ ናይቶም ኮሚተ ምፍራስን ምህናጽን ንብል ነቶም ርእሲ ናይቲ ክስታይ፣ ንሕና እውን ተሓዊስና ማለት እዩ። ካብ ኮፍ ንብልሲ ብዝኾነ ይኹን ተኪእናስ ንኺድ ተባሂሉ ንድሕሪ መስመር ንበዓል ባድመ፣ ሽላሎ ገለመለ ዝኸድናሉ እዩ። ብድራማ፣ ዝቀንዲ ድራማ ሓይሊ ጌርና ማለት እዩ። ካብኡ እኒኦ እውን እቲ ኮፍ ዘይምባል ናይ ባህሊ ናይ ህዝባዊ ግንባር ርእሱስ ድሕሪ ኲናት ጓይላ ገለ ምሽ ኣለካ። ድሕሪ እቲ መስዋእትስ ዑደት ስለ ዝቐጸልና፣ ደሓን ዝኾነ ጽቡቕ ዑደት ኣካይድና፣ በዓል ሽላሎ፣ በዓል ራስ ወልደሚካኤል ድራማ፣ ትግረ ከኣ ስራይ ስራይ ነይሩ። ሕጂ ናይ ብርገድ መጽእ ከላ ኣብቲ ጉዕዞ ዝወጻ ጥራይ ደርፍታት እዛ ናይ ሰማእታት ዘይለይ ንብላ ዘለና፣ እዚኣ ናይ ሰምበል። ሕጂ ከይደን ከይደን ወይኖ፣ ምስ ወይኖ ከማን ናቱ እያ። ካብተን ዝበለጻ ዝበሃላ እታ 16 ካብተን ብሉጻት ክስታያትሲ ክስታይ እናኾነ ኣብቲ ዑደትሲ ኩሉ ግዜ ትሰርዕ ኢኻ ደርፊ፣ ደርፊ ክትሰርዕ ከለኻስ ካብዚኣ እዚኣ ትስሕብ፣ ካብዚኣ እዚኣ ትስሕብ፣ ስቲል ነቲ ኦዲየንስ ንርእሱስ ብድሕሪት ኮንካ ትዕዘቦ ኢኻ፣ እንታይ ስምዒት ኣለዎ፣ ተጋደልቲ እንታይ ስምዖም ኣሎ፣ ገለ መለ፣ ገለ ክስታያት፣ ኖ፣ ኖ፣ እዚኣ ክንድዚ ነይርዋ ኢልካ ገምጊምካስ፣ ሕጂ ክትከይድ ከለኻስ ይፋረቕ እቲ ናይ ብርጌድ ስራሓት ኣብቲ ስራሕ ናይቲ ዑደት ማለት እዩ። ጽቡቕ። ብርጌድ፣ ከም ዝገልጽዎ ዝጸንሑ እዞም ሰብ ዋላ ንስኻ፣ ኣብቲ ናይ ትግረ ደርፊ ይገጥም ይዝይም ነይሩ። ሓደ ከበሳ ዝዓበየ ምስ ትግረ ከባቢ ዘሎ ዘይዓበየ ከምኡ ዓይነት ምልከት ከጥሪ ካብ ምንታይ እዩ ከም ትዕዝብትኻ ወዲ ሰናይ ንስኻ? ሕጂ እንታይ መስለካ፣ ናይ ብርጌድ ሳንድያ ተጥና፣ ንኣብነት ሰምሃር ንደረ፣ ኣነ ንሱን ብሓደ ሰሪሕና። ሰምሃር ንደረ፣ ሰምሃር ንደረ፣ እታ ኣዝማች ናይ ህዝቢ እያ። ኣነ ክሳይ ሰምሃር ንደረ፣ ዋላ እታ ክሳይ ከማን። ንጊስና ሰምሃር ንደረ፣ ራትራያ ማትሒ ንደለ እያ ትብል። ነዚኣ እያ ዝህቡ ኣነ፣ ማይ ቤት ገይርና። ሕጂ እቲ ኩሉ ግዜ እዛ ዝበሎ ጻዕሪ እዩ። ኣብ ጻዕሪ ኢኻ ማለት ትሪኦ ከለኻ ትምባኹ ሰፊፉ ኣብቲ ምግብና ታሕትላ ኮቦርትኡ ተኸዲኑ ፈጺሙ ከማን ማለት ንቀያይር ኢና ገለ በለ ዋላ ምሻለካ ጓል ተሪኢኻስ ተጸራሪኻ ገለ ዝበሃል የለን ምስ ብርጌድ። ብርጌድ ሲ ካብቶም እንዳይ ዘከሮ እምበር ካብቲ ናይ ክስታይ ካብቶም መጋርያ ዝበሃሉ ማለት ሲ ብዛዕባ ደቂ ኣንስትዮ ገለ ክስታይ ዘይገብሩ ታሽሞ ብጣዕሚ ነቲ ሒዝዎ ዘሎ ሲ ነካሲ። ኣነ ሕጂ ዝዝክሮ ከለኹ ሲ መጾ ነይረ እዛ ናይ ሰማሪ ደረስ ናይ መሪ ደረ ገለ በለ ከምዚ ተን ደቂ ኣንስትዮ እቲ ርእይቶ እውን ናቱ እዩ ይመስለና። ኣነ ሕጂ ደቂ ኣንስትዮ ገለ ገለ ክስታያሲ ኣብ ባርካ ኣብ ገለ ከምዚታት ተሸከማ ገለ ከምኡታት ዓይነት ሓሳብ ነይሩ። ሕጂ እታ ኣዝማች ናይ ህዝቢ እታ ማይ ቤት ከመይ ገይሩ ኣቀናቢርዋ ንሳ ነብሲ ነካስ የለን። ብዛዕባ ኣብቲ ኣርት ክኣቱ ከሎ ኣብቲ ክምህዝ ከሎ እስኻ ይበክል እዩ ዘሎ ገለ ድዮ ገለ ውይ ውይ ክስታይ ዝገብር ኣብኡ ኣትዩ ሲ ነቲ ዋላ በዛ ሓሊፍካያ ከማን ንዕ ዝክራ ምስለኒ። ሕጂ ዝዝክሮስ ኮቦርታ ተኸዲኑ ቁሪ እዩ ናቕፋ ኣብቲ ምግብና ኮይኑ ክሳ ክገብር ይዝከረኒ። ቦክስ ጊታር ሒዙ ታሽሙ ክገብር ክሳይ እዛ ክሳይ ምስ ሕጂ ሓሳባት ኣለዎ። ኩሉ ግዜ ኣርት ግን እንታይ እያ እታ ጥበብ ሲ እስኻ ገድፈካ እዩ። ጥበብ ጽሑፍ ይኹን ደርፊ ይኹን ገለ ይኹን ተገዲፍካዮ ገድፈካ እዩ። ዋላ ተዋሳኢ ዋላ ገለ ተገዲፍካዮ ይገድፈካ እዩ። እዚ ሕጂ ስለ ዝገደፎ እዩ ገዲፍዎ ዘሎ። ስለ ዝገደፎ ነው ኢሉ ገዲፍዎ። ኣብቲ መጠረሻ ግዜ ናቱ ንዕኡ ዝሰማዕ መንገዲ ደርፍታት ከምዚ ዕልል በላ ዝበልናዮ ለይለይ ገለ ሳስ ምስ ሊንጎ ኮይኑ እቲ ግጥሚ ኣብ መንጎ ዝኣቱ ነይሩ ተጋዳላይ ትብል ክስታይ ከምኡ ዓይነት ስታይላት ብጣዕሚ ክስታይ ክገብር ጀሚሩ። ሕጂ ናይ ብርጌድ ሲ እሱ እዩ። ሓንቲ ትዝከረኒ ናቱ ከዓ ማለት እቲኣ ትሕዝነኒ እያ እታ ናይ እዚአን መስዋእቲ ናይ ጓል ይርጋኣለም ባህረን ትርሓስ እስቲፋኖስን ዓባይ ተዋሳኢት ትርሓስ እስቲፋኖስ ኦርጋኒስታ ከዓ ሕጂ ይርጋኣለም ምሳይ ካብ ሓይልታት እያ መፂኣ ቀቅድሚ ናደውና ሳሒብና እታ ጉጅለ ርእሳ ክትቀውም ከላ እቲ ድኻም ናይቲ ባህሊ ውድብ ዝወሰድዎ በዓል ፅጌ፣ በዓል ወዛግር፣ በዓል ቢትቶ ገለ ዝኸዱ ነዚ ንምትካእ እንደገና ጉጅለታት ሰዲድካ እዩ ነይሩ። በዓል ውድብ ወረምበራት ዘሎ ኣርባዕተ ኮይንካስ ኣብቲ ግንባራት ትኸይድ በዓል ሃብስላሴ፣ በዓል ሻባ ገሎ ወላ ንሕና ክንስሓብ ከለና ሲ መሊኦም ብጉጅለ ደረጃ ከይዶም ብቴብ መሊኦም እዮም ይምፅዎ። እንደገና ኣብቲ ኮሚተ ይግምገም እሞ ምስ ተገምገመ ከዓ እዚ ሰብ እዚስ የድልየና እዩ ዝብል በዓል ንሕና ከምኡ ኢና መፂና ከምቲ ዝበልዎ ደሓር ደረፍቲ ኣይኮናሎም እምበር ብደራፋይ እዮም ንዓይ ስሒቦም ነይሮም መስለኒ። ሕጂ ሓንቲ ናይ ብርጌድ ሽም ትገብረንስ ካብ ዌልካም ሓሚሙ ኣብ ባፅዕ ዌልካም ሓሚሙና ሕጂ ናብ ዛሕለት ከይዳ ኣለካ። ሽዑ ዌልካም ሕማቕ እዩ ነይሩ። ባፅዕ ክትኣትዋ ከለኻስ ዌልካም እዩ ሒዘ እሱ ተታሒዙ እሱን ገለን ክልተ ድዮም ነይሮም ተታሒዞም። ሕጂ ብሩባ ሓዳስ ከብዲ ንኸይድ ኢና ዘለና ግን ዓቕሉ ጸቢቡ ዓቕሉ ምጸበቦስ ካብቲ እነትረስ ኣብቲ ሩባ እናኸደስ ዘሊሉ ወዲቑ ዘሊሉ። ምኽንያቱ ፈጺመ ንሕና ናብ ዛሕሊ ንኸይድ ኣለና ምእንቲ ክዓብዩልና ንሱ ዘሊሉ ናብ እቲ ሩባ ሓንቲ ኣይኮነን ስቲል እያ ሕጂ ንሱ ዝብል ብርጌድ ሕጂ ማለትሲ እቲ ዳሕራይ ዝመፀ ናይ እዚ ድሕሪ ናፅነት ኣብቲ ጉዕዞ ህይወቱ ህይወት ኩሉ ግዜ ብጣዕሚ ከቢድ እዩ። ከም ዝበልዎ ሲ ኣብዚ መፂኻ ሓኾት ምስቶም ምሳኻ ዘለዉ ክትብል ትኽእል ኢኻ። እሱ ግን በዚ ፃዕዳ በዚ ፃዕዳ በዚ ስታይ ገለገለ ተተራኺብካ ድሕሪ ክንደይ ሰበይትኻ ከማን ክትረኽባ ኣብ ደገ ከቢድ ይመስለኒ። ምክንያቱ ክድቅሱ ከለዉ ዝበሉኒ ሲ እቲ ሓደ ስራሕ ከይድ ከሎስ እቲ ሓደ ይድቅሳ ገላ ይሻለካ። እስከ ብፍሉይ ሓንቲ ደርፊ ኣነ ምርጫ ሃብካ። ካልኦት ደርፊ ክመርፁ ፀኒሖም ማዕረ ኣነ ግን ሓንቲ ደርፊ ከምፀካ ኣነ ከምፀካ ወይነ ትብል ደርፊ ኣብ 89 ኣብ ዓራርብ ክትድረፍ ከላ መሪሕነት ህዝባዊ ግንባር ብምሉእ ኣብኡ ትርኢ ኢኻ። እንታይ ዝኽርታት ኣለካ ኣብዚ? ሕጂ ኣነ ኣብ ተዘክሮይ እንተመፂኻ ካብ ወይነ ንላዕሊ ሰምበል እየ ዝዝክር። ማለት ክትፈትሓለይ ሲ ድልየት ነይርኒ። ማይሓ ከለኹ ሽዑ ልምምድ ንገብር፣ እንደገና ውግእ መፅእ፣ ውግኣት ክነውፅእ ክሳይ ንኸይድ። ኩሉ ግዜ እቲ ባህሊ ዋላ 10 ግዜ ክሳይ ይኹን እምበር ግድን ብጀካ እቲ ምእታው ዝበልናዮ እታ ኲናት እንተላ ሲ ብድሕሪት ኣሎ። ሓደ ግዜ ሲ እንታይ እዮም ኢሎምና ነይሮም፣ ኣብዚ ናይ ከረን መጥቃዕቲ ሲ ካብቶም ተሰከምቲ ዓሳ ስደደለይ በዓል ወዲ በረምበራሲ ነቲ ሞርታር ዓሳ እዩ ምሽ ዝመስል እቲ ሞርታር ቡምባ ሕጂ ብክልቲኡ ክሳይ እዮም ዘንጠልጥልዎ። ኣነ ብክልቲኡ ዘንጠልጥልዎ ካብቶም ተሰከምቲ ዓሳ ቢፍ ኢና ንበሃል ነርና ናህና እቲ ናህና ኮድ ካብቶም ተሰከምቲ ዓሳ ስደዱለይ እዩ። ብሪም ባሕሪ ንዓና ተሰከምቲ ዓሳ ክብሉና እዚ ሕጂ ኣነ ሓይልታት ስለ ዝነበርኩ እቲ ዝሕርቀኒ ነበረሲ ከምዚ ማለት እቲ ባህልስ እቲ እስኻ ኩናት ትኣቱ ኢኻ ኩናት ኣቲኻ ኣይቀትለካን እዩ ጸላኢኩ ማለት እቲ ትኩሰሉ ኢኻ ዘለኻ ኢላ ወይ እዚ ግን ብድሕሪት ዝዓልብ ኩሉ እቲ ሓይልታት መፅእ ከሎ እቲ ቡምባስ ብድሕሪት እዩ ዝዓልብ ኩሉ ከቢድ ብረት ብድሕሪት ይዓልብ ኩሉ ሞርታር ብድሕሪት ይዓልብ ሰብ ከዓ ዓሳ ተሸኪማ ከዓ ናብቲ ክስታይ ዝድይብ። ስለዚ ኣብተን ዝዝክረን ደርፊ እንተኮይኑ ኣነ ሰንበል እየ ክስታይ ዝገብራ። ሰንበል ብጣዕሚ ክስታይ ትገብረኒ ምክንያቱ ሽዑ ኣብቲ ግዜ እቲ ምርብራብ ነታ ናፅነት ዝነበረሉ ግዜ እያ ወፂኣ። ስለዚስ እቲ መጥቃዕቲ እናሓየለ ስውኣት እናበዝሑ ገለመሌታት ብፍላይ ብጉራዕ ስለ ዝነበርና ከዓ እንዳ ደቆ ድዩ እንታ ምን ዝበሃል ብኡታት ንበፅሕ ንምለስ ድሓር ማይ ሓምሊ ገለ ሕጂ እዚኣሲ ፍትሒ እያ። እተን ደርፍታት ሲ ፒክ ኮይነን እየን ሽዑ ዘዕልል በለ እዛ ስታይል ወይኖ ወዲ ቀሊባ ክደርፋ ከሎ እምበር ኣብቲ ካድር ምስ ከደ እዩ ኣብኡ ደሪፍዋ ክኸውን ኣለዎ ውፅእዋ። ድሓር ግን ንሰለስተ ስለ ትዕደል ካብኡ ወፂኣ ንካልእ ተዋሂባ ትኸውን ትኽእል እያ። መብዛሕትኡስ ደርፍታቱ ሲ ሕጂ ኣብ ትግረ ክትሪኦ ከለኻስ እቲ ትግረ ዝዝይሞ ወይ እቲ ትግረ ዘውፅኦ ሲ ባዕሉ ኣስመራ ሲ ሓደ ኣብ ትግርኛ ዕባይ ወይ ናይ ከበሳ ናይ ካልእ ዕባይ ካብ ቋንቋ ናይ ትግረ ወፃኢ ዝዓበየ ሰብ ኣይትብሎን ኢኻ። በዓል ይማ ንበዓል ኣነ እቶም ደረፍዎ እዮም ኣውፂኦሞ እየ ዝብል ነይረ። እቲ ቀደም ቅድሚ ምርካበይ ንዑ ማለት እዩ ሰማዓዩ ስለ ዝነበረ። ምስ ብጣዕሚ ግርም እዩ ዝብለካ እቲ በዓል ሰምሃር ዝደረስካ ሕጂ እዞም መንእሰያት እዮም ዝደርፍዎ ዘሎ ከመይ ገይሩ ነቲ ባህሊ ናይቲ ሕብረተሰብ ሲ ክስታይ ይገብሮስ እቲ ግጥሚ ጥራይ ኢኻ ትውስኸሉ ሓሳባት ንርእሱ ኣለዎ። እቲ ዜማ ዒሕ ክብል ከሎ እቲ ዜማ ክሃርሞ ዒሕ ክብል ከሎ ሲ ምስኡ ሓሳባት እዩ ዝረኣዮ። ልልበላ ክብል ከሎስ ክስታይ ገለ በለ ዋላ ካልኦት እዮም ዝገጥምዎ ምግጣም ካብቶም ገጠምትናስ በዓል ድንጎ በዓል ብዙሓት ማለት እቲ ክስታያት ገጠምትሲ ብዙሓት ኣሉ ግን ኣብቲ ሓሳባትሲ እሱ ዒሕ ኢሉ ለይቲ ዋላ እቲ ስብርባር ትኾን ክስታይ እቲ ሓሳብሲ ትረኣዮ ስእሊ እዩ ዝረኣዮ ናይቲ ዝፀቕጦ ዘሎ ዜማ ስልክ። ብኣጋጣሚ ካብዚ ሃገር መገሻ ትወፅእ ኣለኻ፣ ኣብ መዕርፎ ነፈርቲ ክትበፅሕ ኣለኻ፣ ሰንበል ትዝክር ኣላ? እወ፣ ስለ ዝብለካ ኣለኹ። እንታይ ይስምዓካ? ይረኣየኒ እዩ ማለት እንታይ ሓንቲ ኣላ ስእሊ ኣብዚ ዶኩመንታሪ ወሪድና ነርና። ማለት ኩለን ታንክታት በዚ ናይ ካብቲ ኣርኪቦመን መጠረሻ ኣብተን ጎላጉል ክሳይ ክገብራ ከለዋ ክማረኻ ከለዋ እቲ ክስታያት ብቐረባ ዝሰኣለን መን ምዃኑ ይሆብ ክስታይ ግን እሱሲ እቲ ፍታሕ ናይቲ ሰንበልሲ ኣባኺ ተሪፉ ዘሎ እያ። 130 ወርድ ነይሩ መሰለኒ ሽዑ። እዚ ንሕና የናይ ብረት እዩ ዝወርድ ነናቶም ሞያ ኣለዎ ሰብ ግን ኣብኡሲ ሰንበል ትህረም እያ ነይራ ብረት ትርከባ ነይራ። ስለዚ እቲ ማዕጾስ ክፈት እዩ። ባዕላ እታ ደርፊስ ትኸፍቶ ኮይኑ እዩ ዝስምዓካ። ሕጂ ትሪኦ ከለኻ ኣብ ሰንበል ኮንካ እቲ ኩነታት እንታይ ይቕጀለካ? እዋ፣ ሕጂ እንታይ መሰለካ፣ ሕጂ ብሰንበል የለን። ሰንበል እንታይ እያ? ኩሉ ግዜ ክዝክር ከለኻሲ፣ ኣነ በታ ደርፊ እቲኣ፣ እዚ መልሰተሪም ትብል ሓንቲ ክሰርሕ ከለኹስ፣ ካብኣ እሳ እቲና። እታ ደርፍን ንሳን እየን ዝረኣያና፣ ኣብቲ ናጽነት ግዜ ማለት እዩ። እዚ ሕጂ ገዲፍናሲ፣ እታ ደርፊሲ፣ እታ ክፈትዮ ትብልሲ፣ ምስቲ ሽዑ እቲ ታንክታት ወረር ወረር ኢለን ሓዘን ገለ ኢሉ ብጾትና ክርከቦ እንከሎ፣ ንሳ ናይ ብሓቂ ትረኣየኒ ስእሊ እያ። ብዙሕ ግዜ እታ ደርፊ ተቐናበረትን ከም ብሓድሽ ክሊፕ ኣይኮነትን ገለ እምበር፣ ትረኣየካ እቲ ገይት ብደርፊ ጌርካስ ከፊቶምልና ገለ ኣነ ቀሊል ኣይኮነን ደርፊ እቲ ክስታይ ዝገብሮ። ብዓብዩ መጺኻ ግን ብርገድ ብዙሕ ካብቶም ዝጸዓሩ ኣብቲ ክስታይ ምናልባሽ ሰባት ከምዚ ሓንቲ ወዲ ወረምበራስ ዝብሎ ዝጸንሐ እዩ ደረፍትሲ ኣብኡስ እቶም ካልእ ዓበይቲ ዝኸዱስ እንታይ ደሪፎም እዮም ካብ ዓዶም ወጻኢ እንተኸይዶም ዝብል ፊሊንግ ወይ ስምዒት እታ ዝበልናዮ፣ ምኽንያቱ ወፃኢ ምኻድ ማለት ካብ ዓድኻ ምርሓቕ፣ ምስ ካልኦት ምንባር፣ ክትወፅእ ከለኻ ሓደ ፃዕዳ ምርኣይ፣ ገዛ ከለኻ ሓደርካ ዝብሎ ሰብ ተረኺብካስ ዋላ ንዓ ጸሊም ተሪጋምስ ኣሜሪካዊ ድዩ ወላ ክስታይሲ ተጠራጢርካ ስጋብ ቃል ናይ ውፅኢ ናይ ትግርኛ ወይ ናይ ኤርትራ ቋንቋሲ ዘጠራጥረካ እዩ። ሕጅስ ቀሊል ኣይኮነን እቲ ህይወት ንዓኡ ዘጋጥማ። መዛዘሚ ምናልባት ነዛ ክነዕሎ ዝወዓልና ብኣጠቓላሊ ኣርእስቲ ክንዛዝሞ፣ ብእንግሊሽ እንታይ ዝብል ኣበሃህላ ወይ ብሂል ኣሎ፣ ላይፍ ሎንግ ለርኒንግ ድብሎ ኣለዉ ጸዓዱ። ኣብዚ ውድብ እዚ ብምጽንባርካ፣ ናብ ገድሊ ብምኻድካ፣ ንህይወተይ ሙሉእ ጠቒምኒ ወይ ሒዘዮ ተጓዒዘ እትብሎ ኣሎ ዶ? ካብ ህዝባዊ ግንባር ዝረኸብካዮ ማለት እዩ፣ ብኣ ክንዛዝም። ካብ ህዝባዊ ግንባር ዝረኸብካዮ ሙሉእ ነገር፣ ኣነ ከም ሓደ ሰብ ሙሉእ ዝኾንኩ ኣብ ህዝባዊ ግንባር፣ ካልእ ኣሎ ዓለም ካልእ ኣይደልን እየ። ምግዳለይ ተጣዒሰ ይፈልጥ። ኣየገድሰንን እዩ። ዝኾነ ይኹን ረኺበ ኸዓ፣ ዋላ ዝኾነ ይኹን ነገር ርከብ፣ ካብቲ ኣብ ህዝባዊ ግንባር ዝነበርኩን ኣብ ህዝባዊ ግንባር ዘለኹን ጽቡቕ ነገር ርእየ ይፈልጥ ኣይረኣየኒ፣ ኣይዕጹው እዩ። ሰባት ይለማመዱ እዮም፣ ሓድሽ ነገር ናቲ ሓደ ኣነ ይለማመድን እየ። ውድብ ኣይቅይር፣ ገለ ኣይቅይር፣ ትቕይር፣ ዳሕራይ ወለዶ ቅይር እምበር ኣነ ኣይቅይርን እየ። ምኽንያቱ ህዝባዊ ግንባር መን እዩ ተልካ ኣነ ካልእ የለን። ናተይ ኣተሓሳስባ ማለት እዩ። ከምኡ ጌርና እንድሕር ዘይዓቂብናዮ ስቕ ኢልካ ኣላግጭ ክኸውን እዩ። ሰባት ከምዚ ህዝባዊ ግንባር ወይ ገድሊ ወይ ደናቓቕሱ እዚኦም ዓሻታት ድብሎ ንኻልእ ካብ ኣለዉ ኣይፀዋተሉን እየ ኣነስ። ካብ ህዝባዊ ግንባር ብምንም ተኣምር ኣብ ድሕሪ ዝኾነ ይኹን ኩነት ዋላ በደል ዋላ ዝኾነ ይኹን ነገር እንታይ ክረክብ እየ? ስለዚ እዚ ጥራሕ ኢና ክንሰርፅ ዘለና እሞ፣ እዞም መንእሰያት ይገብርዎ ኣለዉ ጥራሕ ዘይኮነ ላዕሊ ካባና ንላዕሊ ዕፅፍፃፍ ክገብሩ ክኽእሉ ኣለዎም። እዚ ሃገር እዚ ዛንታ ኣለዎ፣ ኣመፃፅኣ ኣለዎ፣ ክብደት ኣለዎ። ብዙሕ ንሓልፎ ኣለና፣ ንሪኦ ኣለና። እቲ ብርሃን ወግሕ እዩ። የቐንየለይ። ጽቡቕ። እሞ ጆኒ ዝንውሕ ዝበለ፣ ሰዓታት ዝኸደ ዕላልና በዚኣ ተዛዘምና። ጽቡቕ ኮይኑ ስምዓና መዛዘሚ ነጥብን ሓሳብን ስለ ዝሃበና። እወ፣ ጽቡቕ ንዛዝሞ። ምኽንያቱ፣ ኣብዚ ናይ 48 ዓመት ጉዕዞ ናይ ጥበቡን ገለገለ ደርፍታቱን፣ ዝሓለፎ ናይ ገድሊ ህይወቱን ተመክሮን ንስፍሕ ዝበለ ሰዓታት ክዕልልና ጸኒሑ። ብስም ተዓዘብትና ነመስግኖ። ዓስቢ ኣተና። ጽቡቕ። ሕራይ እምበኣር ክቡራትን ክቡራን ተኸታተልትና፣ ምስ ብርጌድ ወይ ተስፋልደት ክብሉ ዘይክነከረ ጽናሕና ስፍሕ ዝበለ ዕላል ሙሉእ ተመክሮ ናይ ጥበብ ይኹን ናይ ገድልን ገደሉን ህይወቱ ክዕለና ጸንሐ። ኣብዚ ክንዛዝም ኢና። ክሳብ ፍጻሜ ተኸታቲልኩምና ክትኮኑ ተስፋ ንገብር። ኣብቲ ናይ ኮመንት ሴክሽን ድማ ዘለኩም ርእይቶ ሓሳባት ወይ እውን ክለዓል ይኽእል እዩ ትብልዎ ሓሳባት ክትልእኩ ኢና ክንጽበየኩም ኢና። ኮመንት፣ ላይክ፣ ሳብስክራይብ፣ ሼር እውን ኣይትረስዑና። ኣብ ቀጻሊ ብኻልእ ክሳብ ንራኸብ ሰናይ። ከም ሕድርኻ በጺሐ ገዛኻ፣ ሓቒፈ ስእነዮ ወድኻ ይመስል ኣኻ። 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 ሓቒፈ ስእነዮ ወድኻ። ሊላይ ከኣ እምበኣር ተሰዊኡ። ስድራ ቤቱ ከመይ ጸኒሖምኻ? ገርመካ፣ ሊላይ ክወጽእ ከሎ ሓደ ቆልዓ ወሊዱ እዩ። እዋ። ሕጂ ናብቲ ገዛ ሓብሩኒ ኢለዮም፣ እቲ ኢሎም ኣሪኦምኒ። እትው ተልኩስ፣ እቲ ቆልዓ ጎቢዙ እንድዩ ልክዕ ንዕኡ መስል በስ። ከም ገለ በቃ ተደናፊቐ በስ ተዘኪርኒ በቃ። ኣማውታ ብዙሕ እዩ ዓይነቱ፣ ገለ ብላይ ትጠፍእ ህይወቱ፣ ገለ ድማ ብሰላም ኣብ ቤቱ፣ ገለ ዕሸል ገለ ብዕብየቱ፣ እንተ ናትካስ ንበይኑ እዩ በይኑ፣ መማዕረጊ ቃላት ስኢነሉ። ከምታ ሕድረይ ከይደ ንገዛኻ፣ ደሓን ጸኒሖምኒ ወለድኻ፣ ትጽበ ኣላ ኣማኒት ሒማኻ፣ ጎበዝ ኮይኑ እቲ እንኮ ውላድካ፣ ደሓን ኣሎ መጻብር እንዳኻ፣ ደሓን ኣሎ ጎልጎል ናይ ዓድኻ። ሊላየ ኣኻይ ሊላየ፣ ከም ሕድርኻ በጺሐ ገዛኻ፣ ሓቒፈ ስዒመዮ ወድኻ፣ ክመልሰኒ ንዓኻ። ስዉእ ብጻይ ከመይ ይነብረኻ፣ ትኽእሎ ዶ ጽምዋ በረኻ፣ ቁሪ ጻሕይታ ከመይ ይገብረካ፣ ካብ ወቓዕካ ብጾት ተፈሊኻ፣ ካብ ወቓዕካ ብጾት ተፈሊኻ፣ ትኽእሎ ዶ ጽምዋ በረኻ። ቀውዒ የለን ዕየት ከይጸዓርካ፣ ሰዊት የለን እኽሊ ከይዘራእካ፣ ሃገር የለን ጀጋኑ ከይሃብካ፣ ዓወት የለን ቀያሕቲ ከይሃብካ፣ ሃገር የለን ጀጋኑ ከይሃብካ፣ ዓወት የለን ቀያሕቲ ከይሃብካ። ሊላየ ኣኻይ ሊላይ፣ ከም ሕድርኻ በጺሐ ገዛኻ፣ ሓቒፈ ስዒመዮ ወድኻ ይመስል ንዓኻ። እንዳ ጅግና ተባሂሉ ቤትካ፣ ኣቦ ጅግና ኢሎሞ ነቦኻ፣ ወዲ ጅግና ኢሎሞ ወድኻ፣ ሰይቲ ጅግና ኢሎማ ሒማኻ፣ እታ ንዓኻ ዝወለደት ማህጸን ሓለፈት እዩ ሽማ ልዕሊ ኩለን። ሊላየ ኣኻይ ሊላየ፣ ከም ሕድርኻ በጺሐ ገዛኻ፣ ሓቒፈ ስዒመዮ ወድኻ ይመስል ንዓኻ። ሊላየ ኣኻይ ሊላየ፣ ከም ሕድርኻ በጺሐ ገዛኻ፣ ሓቒፈ ስዒመዮ ወድኻ ይመስል ንዓኻ። ሓቒፈ ስዒመዮ ወድኻ ይመስል ንዓኻ። ሓቒፈ ስዒመዮ ወድኻ ይመስል ንዓኻ። ኣየ፣ ላይ፣ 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 ሎይ። ከምታ ሕድረይ ከይደ ንገዛኻ፣ ደሓን ጸኒሖምኒ ወለድኻ፣ ትጽበ ኣላ ኣማኒት ሒማኻ፣ ጎበዝ ኮይኑ እቲ እንኮ ውላድካ፣ ደሓን ኣሎ መጻብር እንዳኻ፣ ደሓን ኣሎ ጎልጎል።